ኣምላኽስ እንታይ ኢሉ ኣብ ግብሪ ሃዋርያት? ነቲ ጳውሎስን ሲላስን ኣብ እስር ቤት ከለውሲ ፍርቂ ለይቲ ምስ ኮነ ይብሉ። ኣሜን። ፍርቂ ለይቲ ምስ ኮነ ጳውሎስን ሲላስን ከኣ ንኣምላኽ እንታይ ይገብሩ ነይሮም ኣሕዋተይ? እናለመኑ ብዜማሲ የመስግንዎ ነበሩ ኢሉ። ኣሜን። እናለመኑ ብዜማ እንታይ ይገብሩ ነይሮም? የመስግንዎ ነበሩ ኢሉ። ኣሜን። እግዚኣብሔር ይባረኽ። ብሓቂ እናለመኑ ኣሕዋተይ፣ ንኣምላኽ ክነመስግን ኢልና ኢና መጺና ዘለና። ንኣምላኽና ክንባርኾ። ኣሜን። ነቲ ልዑል ኣምላኽ ክነምልኽ ኢልና ኢና መጺና ዘለና ኣሕዋተይ። በቃ ንእግዚኣብሔር፣ ነዚ ዓቢ ኣምላኽ። እዞም ሰባት እኮ ኣሕዋተይ፣ ሃሌሉያ፣ መቓውሕ ተኣሲሮም ከለዉ እዮም። ተኣሲሮም ከለዉሲ ኣብ ጸልማት ኣብ ጉድጓድ ከለዉ ግን ንኣምላኽ እንታይ ይገብሩ ነይሮም ኣሕዋተይ? ከም ልማዶም እኮ እዩ፣ በቃ ልማዶም ንሱ ስለ ዝኾነ። እግዚኣብሔር ይባረኽ። ሎሚ ልማድና እዚ ይኹን ኣሕዋተይ። ልማድና ንጎይታ ምምስጋን፣ ንጎይታ ምምላኽ፣ ኣብ ቅድሚኡ ምዃን፣ ገጹ ምድላይ ይኹነልና። ኣሜን። ገጽ እግዚኣብሔር ብሓቂ ኣሕዋተይ፣ ገጹ ምድላይ ይብዝሓልና። እግዚኣብሔር ይባረኽ። ኣሜን። ኣሕዋተይ፣ እዚ ቃል እዚ ደጊመ ከንብቦ እየ። ፍርቂ ለይቲ ምስ ኮነ ድማ ኢሉ፣ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ ኢሉ። እግዚኣብሔር ይባረኽ። እቶም እሱራት ከኣ ይሰምዕዎም ነበሩ ኢሉ። ሃሌሉያ። ሎሚ ከባቢና ክሰምዕ እዩ። ኣሜን። ኣብዚ ከባቢና ዘሎ ህዝቢ ክሰምዕ እዩ። ኣብዚ ኮይንና ክነምልኽ ከለና ኣብዚ ዘሎ ናይ ጸላኢ ሓይሊ ይስበር እዩ ኣሕዋተይ። ብሓቂ ኣጋንንታዊ ተጽዕኖ ኩሉ ይወድቕ እዩ። እግዚኣብሔር ይባረኽ። ነዚ እናኣመንና ኢና ንጽሊ። እግዚኣብሔር ይባረኽ። ሰንሰለት ካባና ዘይኮነ ካብ ጎረባብትና ክፍታሕ ከሎ ክንርኢ። እግዚኣብሔር ይመስገን። ሽዑ እንታይ ኢሉ ቀጺሉ ኣሕዋተይ? ብድንገት ድማ ኢሉ። እግዚኣብሔር ይባረኽ። እስከ ድገምዎ ምሳይ እዚ ቃል እዚ። ብድንገት ድማ በሉ እስከ ዓው ኢልኩም። እግዚኣብሔር ይባረኽ። ኧረ ድገሙለይ፣ ኣይስምዓንን እዩ ዘሎ። ብድንገት ድማ በሉ እስከ ኣሕዋተይ። ሃሌሉያ። ንምንታይ ኣሕዋተይ? ቃል ኣምላኽ ህያው እዩ። ክትዛረቦ ከለኻ ካብ ኣፍካ ዝወፅእ ዝኸውን ነገር ኣሎ። ኣሜን። ብድንገት ድማ ክንብል ከለና ኣሕዋተይ፣ ብድንገት ከኣ መንፈስ ኣምላኽ ይትንክፈና እዩ። ኣሜን። ሃሌሉያ። ከምኡ እዩ ኮይኑሎም እኮ ነዞም ንኣምላኽ ከመስግኑ ምስ ጀመሩ ኣሕዋተይ፣ እግዚኣብሔር ይባረኽ። ብድንገት ከኣ ሃሌሉያ ነገር ተለዊጡ ማለት እዩ። እግዚኣብሔር ይባረኽ። ከምኡ ኮን እዩ። ኣምላኽና ህያው እዩ ኣሕዋተይ። ነታ ትደልዮ ነብሲ ከኣ ይርከበላ እዩ። ኣሜን። ነታ ትደልዮ ነብሲ ይርከበላ እዩ ኣምላኽ። እግዚኣብሔር ይባረኽ። እግዚኣብሔር ይመስገን። ቃል ኣምላኽ ጥዑም እዩ ኣሕዋተይ። ሃሌሉያ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኮነ ኢሉ። ሃሌሉያ። ብርቱዕ እንታይ ኮነ ኣሕዋተይ? ምንድቕዳቕ ምድሪ ኮነ ኢሉ እግዚኣብሔር። ኣብኡ ኸኣ ኩሉ እቲ ማዓጹ ተኸፍተ ኢሉ። ሎሚ በኢየሱስ ክርስቶስ ስም ዝተዓጽወ ነገር ይከፈት እብል ኣለኹ። ዝተዓጽወ ነገር ይከፈት። ኣሕዋተይ፣ ሓይሊ ኣምልኾ ምቕባል ይኹነልና። ኣሜን። ሃሌሉያ። ሎሚ ዝተዓጽወካ ነገር ምስጋር ይኹነልና ኣሕዋተይ። ምስጋር ይኹነልኪ፣ ምስጋር ይኹነልካ እብል ኣለኹ በኢየሱስ ክርስቶስ ስም። ሃሌሉያ። ናይ ኩሎም መቓውሕ ከኣ እንታይ ኮነ ኢሉ ሽዑ? ተፈትሐ ኢሉ። ሃሌሉያ። ኣታ ክንደይ ይጥዕም እዚ ቃል ኣምላኽ። እግዚኣብሔር ይባረኽ። ምፍታሕ ዶ ይኹነልና ኣሕዋተይ? ነዚ ኣምላኽ እዚ ክነምልኾ ምፍታሕ ይኹነልና። ኣሜን። እግዚኣብሔር ይፍትሓና ኣሕዋተይ። ሃሌሉያ። ካብ እስራት ኣውፂኡ፣ ካብ ምጭብባጥ ኣውፂኡ እግዚኣብሔር ይዘርግሓና፣ ይኽፈተና፣ ኣእምሮና ይኽፈቶ፣ ኣተሓሳስባና ይለውጦ፣ ኣካይዳና ይለውጦ። እግዚኣብሔር ይባረኽ። ሃሌሉያ። ኢየሱስ ጎይታ እዩ ኣሕዋተይ። ሃሌሉያ። እንታይ ዝብል ቃል ኣሎ ኣብ ዮሃንስ 3:8 ኣሕዋተይ? ንፋሲ ናብ ዝደለዮ ይነፍስ ኢልዎ። ሃሌሉያ። ደሃዩ ከኣ እንታይ ንገብር? ትሰምዕ ኢልዎ እግዚኣብሔር ይባረኽ። ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ ኢሉ። ሎሚ ኣሕዋተይ ውሉድ ኣምላኽ ኢና። መንፈስ ኣምላኽ ኣብ ውሽጥና ዘለና፣ ሓይሊ ኣምላኽ ኣብ ውሽጥና ዘለና፣ ክብሪ ኣምላኽ ኣብ ውሽጥና ዘለና። ከምኡ ብለን ነይረን እኮ። ሃሌሉያ። እንታይ ኢሉ ጎይታሲ? ዮሃንስ 17 ሲ፣ እቲ ዝሃብካኒ ክብሪሲ ሃብክዎም ኢሉ እግዚኣብሔር ይባረክ። ከመይ ዝበለ ክብሪ ኣለካ ሓወይ? ከመይ ዝበለ ክብሪ ኣለና ኣሕዋተይ? ብሓቂ ከመይ ዝበለ ክብሪ፣ ብሉጽ ክብሪ። እግዚኣብሔር ይመስገን። ኣሜን። እዚ ክብሪ እዚ ሒዝና ንኣምላኽ፣ ነቲ ልዑል ኣምላኽ ከኣ ክነምልኾ ኢና ሕጂ። እግዚኣብሔር ይባረክ። ሃሌሉያ። እቲ ዝጾረና፣ እቲ ዝተሰከመና፣ ብኽናፉ ሒዙ ኣሕዋተይ፣ ሃሌሉያ፣ ክሳብ እዛ መዓልቲ ዘጽንሓና፣ ብሰላም ዘጽንሓና ኣምላኽና፣ ሃሌሉያ፣ ጼርካኒ ኣሎኻ ክንብሎ ኢና። እግዚኣብሔር ይባረክ። ሃሎ ኪዱን ሓውና ክሃርመልና። እግዚኣብሔር ይባረክ። ሃሌሉያ። ኦሆ። ሃሌሉያ። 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 ምሳና ኮይንኩም ብሓቂ ኣሕዋተይ ዝተጾርና ሰባት ኢና። እግዚኣብሔር ጼሩ ሓንጊሩ ዘሳገረና ሰባት ኢና። ሃሌሉያ። ጼርካኒ ኣሎኻ። ምሕረትካ እናኸለልካ። ደው ኢለ ኣለኹ ኣብቲ ህያው ቃልካ፣ ተተኺለ ኣለኹ ኣብቲ ህያው ቃልካ። ጼርካኒ ኣለኻ ካብ መዓልቲ ንመዓልቲ ብምሕረትካ እናኸለልካ። ደው ኢለ ኣለኹ ኣብቲ ህያው ቃልካ፣ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እቲ ፍቕርኻ፣ ኣይርስዖን እቲ ምሕረትካ፣ ኣይርስዖን፣ ኣይርስዖን እቲ ለውሃትካ። ኣይርስዖን፣ ኣይርስዖን ብምሕረትካ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ። ከምዚ ኸማኻ መን ኣሎ ንዓይ፣ ክንዲ ኹሉ ትኾነለይ። ኣባ ዘብል ዕጫ በጺሑኒ፣ እግሩ ምስቲ በጺሑኒ፣ ኣየ ክንደይ ተዓዊተ፣ እግዚኣብሔር ኲንካ ርስተይ። ኣየ ክንደይ ተዓዊተ፣ ጎይታ የሱስ ኲንካ ርስተይ። ኣባ ዘብል፣ ኣባ ዘብል ዕጫ በጺሑኒ፣ እግሩ ምስቲ በጺሑኒ፣ ኣየ ክንደይ ተዓዊተ፣ እግዚኣብሔር ኲንካ ርስተይ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ። ከምዚ ኸማኻ መን ኣሎ ንዓይ፣ ክንዲ ኹሉ ዝኾነለይ። እስከ እናተረዳእና፣ ኣባ ዘብል ዕጫ በጺሑኒ፣ እግሩ ምስቲ በጺሑኒ፣ ኣየ ክንደይ ተዓዊተ፣ እግዚኣብሔር ኲንካ ርስተይ። ኣየ ክንደይ ተዓዲለ፣ እግዚኣብሔር ኲንካ ርስተይ። ከይደክም፣ ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ። ከምዚ ኸማኻ መን ኣሎ ንዓይ፣ ክንዲ ኹሉ ዝኾነለይ። እስከ ከምዚ በልዎ፣ እረኛዬ አንተ የኔ እረኛ፣ የነፍሴ ጠባቂ፣ አንተ የማትተኛ። በምንም አልሰጋም። እስከ እረኛዬ፣ እረኛዬ፣ አንተ የኔ እረኛ፣ የነፍሴ ጠባቂ፣ አንተ የማትተኛ። እኮራለሁ፣ ባንተ እመካለሁ፣ በምንም አልፈራም፣ በምንም አልሰጋም። ዋዕ እንተመጸ፣ ደርቂ እንተኾነ ኣየንክርን። ምንጨይ ብሩኽ እዩ፣ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ ኢየሱስ ረኺበ። ኣይሰግእን እየ ንዘላለመይ ሱረይ ሰዲደ። ዋዕ እንተመጸ፣ ደርቂ እንተኾነ ኣየንክርን። ምንጨይ ብሩኽ እዩ፣ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ ኢየሱስ ረኺበ። ኣይሰግእን እየ ንዘላለመይ ሱረይ ሰዲደ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። እስከ ኢየሱስ በልዎ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። እስከ ብሓንሳብ። ዋዕ እንተመጸ፣ ደርቂ እንተኾነ ኣየንክርን። ምንጨይ ብሩኽ እዩ፣ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ ኢየሱስ ረኺበ። ኣይሰግእን እየ ንዘላለመይ ሱረይ ሰዲደ። ዋዕ እንተመጸ፣ ዋዕ እንተመጸ፣ ደርቂ እንተኾነ ኣየንክርን። ምንጨይ ብሩኽ እዩ፣ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ ኢየሱስ ረኺበ። ኣይሰግእን እየ ንዘላለመይ ሱረይ ሰዲደ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። ዘምሬ ዘምሬ የማልጠግበው፣ አንስቼው አንስቼው የማልለምደው፣ ተረድቼ ተረድቼ የማልጠግበው፣ እስከ ዛሬ ያልጠገብኩት ኢየሱስ ነው። ዘምሬ ዘምሬ የማልጠግበው፣ አሜን፣ አሜን፣ አሜን። አንስቼው አንስቼው የማልለምደው፣ ጸልዬ ጸልዬ የማልጠግበው፣ እስከ ዛሬ ያልለመድኩት ኢየሱስ ነው። ድገምዎ እስኪ። ዘምሬ ዘምሬ የማልጠግበው፣ አንስቼው አንስቼ የማልለምደው፣ ጸልዬ ጸልዬ የማልጠግበው፣ እስከ ዛሬ ያልጠገብኩት ኢየሱስ ነው። እስከ ዛሬ ያልጠገብኩት ኢየሱስ ነው። እስከ ዛሬ ያልለመድኩት ኢየሱስ ነው። እስከ ዛሬ ያልጠገብኩት ኢየሱስ ነው። እስከ ዛሬ ያልጠገብኩት ኢየሱስ ነው። እስከ ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ መለኮታዊ ስም ዝገዝእ ኣብ ኩሉ፣ ንመወዳእታ እስከ ጼርካኒ ኣሎኻ። ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ ኣብቲ ህያው ቃልካ፣ ተተኺለ ኣለኹ ኣብቲ ህያው ቃልካ። እስከ ብሓንሳብ ንድገሞ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ ኣብቲ ህያው ቃልካ፣ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እየ እቲ ፍቕርኻ፣ ኣይርስዖን እየ እቲ ምሕረትካ፣ ኣይርስዖን እየ፣ ኣይርስዖን ብሓልዮትካ፣ ኣይርስዖን እየ፣ ኣይርስዖን ጉስነትካ። እስከ ንመወዳእታ ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ፣ ከምዚ ኸማኻ መን ኣሎ ንዓይ፣ ክንዲ ኹሉ ትኾነለይ። ዓቢ ባህ ዘብል፣ ዓቢ ባህ ዘብል ዕጫ በጺሑኒ፣ እረ ግሩም ርስቲ በጺሑኒ፣ ኣየ ክንደይ ተዓዲለ፣ እግዚኣብሔር ኮንካ ርስቲ። ዓቢ ባህ ዘብል፣ ዓቢ ባህ ዘብል ቦታ በጺሑኒ፣ እረ ግሩም ርስቲ በጺሑኒ፣ ኣየ ክንደይ ተዓዲለ፣ እግዚኣብሔር ኮንካ ርስቲ። ኣየ ክንደይ እውን፣ ኣየ ክንደይ ተዓዲለ፣ እግዚኣብሔር ኮንካ ርስቲ። እስከ ከምኡ ንበል፣ ሃሌሉያ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ፣ ከምዚ ኸማኻ መን ኣሎ ንዓይ፣ ክንዲ ኹሉ ዝኾነለይ። ብሓባር እስከ። ዓቢ ባህ ዘብል ዕጫ በጺሑኒ፣ እረ ግሩም ርስቲ በጺሑኒ፣ ኣየ ክንደይ ተዓዊተ፣ እግዚኣብሔር ኮንካ ርስተይ። ሃሌሉያ። ኣየ ክንደይ ተዓዊተ፣ እግዚኣብሔር ኮንካ ርስተይ። ሃሌሉያ። እስከ ኣእዳውና ኣልዒልና፣ ሃሌሉያ፣ ባህ ዝበሎ ሰብ፣ ዝተዓወተ፣ ዝተሓጎሰ ሰብ፣ ሃሌሉያ፣ ውሉዱ ብምዃኑ ደስ ዝበሎ ኣሕዋተይ፣ ውሉድ ኣምላኽ ክንበሃል እኮ እዚ ትዕድልቲ እዩ ኣሕዋተይ። ሃሌሉያ። ኣየ ክንደይ ተዓዲለ፣ እግዚኣብሔር ኮንካ ርስተይ። እስከ ድገምዎ ምሳይ። ሃሌሉያ። ኣየ ክንደይ ተዓዊተ፣ እግዚኣብሔር ኮንካ ርስተይ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ ንጎቦታት ሜዳ ጌርካዮ። ኣሰጋኒ ብሩኽ ጎይታ፣ ከምዚ ኸማኻ መን ኣሎ ንዓይ? ክንዲ ኩሉ ዝኾነለይ። ሃሌሉያ፣ ኢየሱስ ጎይታ። ሕጂ ኸኣ ክነምልኽ ኢና ገና። እግዚኣብሔር ይባረኽ። ኣሜን። ነቲ ልዑል ኣምላኽ ክነምልኾ ኢና። እግዚኣብሔር ይባረኽ። ሃሌሉያ። ኣምላኽና ህያው እዩ፣ ኣሕዋት። እስከ ክንደየኖት እዮም ሕጉሳት እስከ ነዚ ኣምላኽ፣ ውሉድ ኣምላኽ ብምዃንኩም ባህ ዝብለኩም? ክብሪ ሃብዎ እስከ ነዚ ጎይታ። እግዚኣብሔር ይባረኽ። ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። እምነት ዘለዎ ሰብ ኣሕዋተይ ብሓቂ። ሃሌሉያ። እንታይ ኢሉ ቃል ኣምላኽሲ? እምነት ግና ኢሉ፣ እግዚኣብሔር ይባረኽ፣ ነቲ ተስፋ ዝግበሮ ነገር እንታይ ምግባር እዩ? ሃሌሉያ። ርግጽ ምግባር እዩ። ናይቲ ዘይረአ ነገር ከኣ እንታይ ኢልዎ? ምርዳእ ኢልዎ። እግዚኣብሔር ይባረኽ። ኣሜን። በቃ ናይ እምነት ሰባት ንኹን ኣሕዋተይ፣ ናይ እምነት ጀጋኑ። ኣሜን። እግዚኣብሔር ህያው እዩ ኣሕዋተይ። ሃሌሉያ። እታ ትኣምን ነፍሲ ኣሕዋተይ ብሓቂ፣ ሃሌሉያ፣ ብዘይ ጥርጥር ነቲ፣ ሃሌሉያ፣ ጎይታ ዝረኣየላ ነገር ትርእዮ እያ። እግዚኣብሔር ይባረኽ። ኣሜን። ብእምነት ምውሳኽ ይኹነልና። ኣሜን። ሃሌሉያ። ብእምነት ዘበለ ኩሉ ምውሳኽ ይኹነልና። እግዚኣብሔር ይባረኽ። ሃሌሉያ። ክንዝምር ኢና። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ትኽእል፣ ኣብቲ ኩሉ ትኽእል፣ ኣብቲ ኩሉ ትኽእል፣ ኣብቲ ኩሉ ትኽእል። ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሰግእ፣ ካብ ምንታይ፣ ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሰግእ፣ ካብ ምንታይ? እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ። ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሰግእ፣ ካብ ምንታይ፣ ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሰግእ፣ ካብ ምንታይ? እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል። ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሰግእ፣ ካብ ምንታይ፣ ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሰግእ፣ ካብ ምንታይ? ኦ ሃሌሉያ፣ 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 ኦ ሃሌሉያ። ንስኻ ናተይ ኢኻ፣ ኣነ ድማ ናትካ፣ ጎይታ የሱሰይ፣ ይባረኽ ስምካ። ንስኻ ናተይ ኢኻ፣ ኣነ ድማ ናትካ፣ ጎይታ የሱሰይ፣ ይባረኽ ስምካ። ኦ ሃሌሉያ። ሓያል ከሎ ምሳይ፣ እቲ ጅግና ኣሎ ምሳይ፣ እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ። ኣብ መንዳየ ዝፈርህ፣ ኣብ መንዳየ፣ ኣብ መንዳየ ዝሰግእ፣ ኣብ መንዳየ፣ ካብ መንዳየ ዝፈርህ፣ ኣብ መንዳየ፣ ኣብ መንዳየ ዝሰግእ፣ ኣብ መንዳየ። ሃሌሉያ። ኦ ንረድኤተየ፣ ኦ ብልዕልናኻ፣ ኦ ኣብ ሰማያት፣ ኦ ተበዋታት፣ ኦ ዝተወጣሕካ፣ ኦ መን ይመስለካ? መን ይመስለካ? መን፣ መን፣ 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 መን ይመስለካ? መን ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻየ ካብ በልካኒ፣ እንታዋዩ ዝቃወመኒ? እስከ ብሓንሳብ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል። ካብ ምንዳየ ዝፈርህ፣ ካብ ምንዳየ፣ ካብ ምንዳየ ዝሰግእ፣ ካብ ምንዳየ፣ ካብ ምንዳየ ዝፈርህ፣ ካብ ምንዳየ፣ ካብ ምንዳየ ዝሰግእ፣ ካብ ምንዳየ። እቲ ሓያል ከሎ ምሳይ፣ እቲ ጅግና ኣሎ ምሳይ፣ እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ። ኣብ ምንዳየ ዝፈርህ፣ ኣብ ምንዳየ፣ ኣብ ምንዳየ ዝሰግእ፣ ኣብ ምንዳየ፣ ኣብ ምንዳየ ዝፈርህ፣ ኣብ ምንዳየ፣ ኣብ ምንዳየ ዝሰግእ፣ ኣብ ምንዳየ። ሃሌሉያ። እስኪ ከምዚ በሉ፣ ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። እስከ ትሕት ዝበለ ድምፂ። ኦ፣ ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። ንስኻ ናተይ ኢኻ፣ ኣነ ድማ ናትካ። ጎይታ የሱሰይ ይባረኽ ስምካ። እናባረኽኩሞ ንኣምላኽ። ሃሌሉያ። ንስኻ ናተይ ኢኻ፣ ኣነ ድማ ናትካ። ጎይታ የሱሰይ ይባረኽ ስምካ። ሃሌሉያ። ባርኽዎ እስከ ነዚ ኣምላኽ እዚ ኣሕዋተይ፣ ብሓቂ ነቲ ኩሉ ዝገበረ ኣሕዋተይ፣ ሃሌሉያ፣ ውሉዱ ዝገበረና። ኣሜን። ከመይ ዝበለ ትዕድልቲ ኣሕዋተይ፣ ሃሌሉያ። ካብቲ መንግስቲ ጸልማት ኣውፂኡስ ናብ መንግስቲ ፍቑር ወዱ ዘእተወና ኣምላኽና ስሙ ብሩኽ ይኹን ኣሕዋተይ። ሃሌሉያ። ብሓቂ ስም እግዚኣብሔር ካብ ዘለዓለም ንዘለዓለም ዝተባረኸ ይኹን። ኣሕዋተይ፣ ከምቲ መጀመርታ ዘንበብናዮ ዝጸለናሉ፣ ከምኡ እግዚኣብሔር ኣብ ቤትና ከምኡ ይኹነልና። ኣሜን። እዚ ቃል እዚ ነቶም ዘይነበርኩም ደጊመ ከንብቦ እየ። እግዚኣብሔር ይባረኽ። እንታይ ኢሉ ቃል ኣምላኽሲ? ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመንዎ ኢሉ። ኣሜን። ብምንታይ እዩ ዝብሎ ኣሕዋተይ? ብዜማ እንታይ ይገብሩ ነይሮም? የመስግኑ ነበሩ ኢልዎ እግዚኣብሔር። ብዜማ። ነዚ ኣምላኽ እዚ ኣሕዋተይ እናምለኽናዮ፣ እናኽበርናዮ፣ ኣብ ትሕቲ እግሩ ኩሉ ግዜ ከምቲ ዳዊት ዝበሎ፣ "ዎ ኣምላኽ ንስኻ እንታይ ኢኻ?" ኢሉ፣ "ኣምላኸይ ኢኻ" ኢሉ። "ኣንጊሀ ኸኣ ንገጽካ ደሊ ኣለኹ" ኢሉ። እግዚኣብሔር ይባረኽ። ኣሜን። ንኡ ዝደሊ፣ ሃሌሉያ፣ ውሉድ ክገብረና እግዚኣብሔር። ገጹ ዝደሊ ውሉድ ኣሕዋተይ። እዚ ቃል እዚ ደጊሙ ደስ እናበለኒ እየ ቅድም ንጽልየሉ ነርና። እግዚኣብሔር ይባረኽ ኣሕዋተይ። ብዜማ የመስግኑ ነበሩ ኢሉ፣ እቶም እሱራት ከኣ ይሰምዕዎም ነበሩ ኢሉ። እግዚኣብሔር ይባረኽ። ብድንገት ዝብል ኣሎ፣ ደስ ዝብለኒ ቃል፣ ሃሌሉያ። ብድንገት ድማ ኢሉ፣ እግዚኣብሔር ይባረኽ። ኣቤት፣ መሰረት እታ ቤት ማእሰርቲ ከኣ ክሳዕ ዝናወጽ ኢልዎ፣ ብርቱዕ ምንድቕዳቕ ምድሪ ኾነ ኢሉ። ብኡ ብኡ ኸኣ ኩሉ እቲ ማዕጾ ተኸፍተ ኢሉ፣ ናይ ኩላቶም መቓውሕ እውን ተፈትሐ ኢሉ። እግዚኣብሔር ይባረክ። ሎሚ ማእሰርቲ ዘበለ ብስም ኢየሱስ ይበጠስ እብል ኣለኹ። ማእሰርቲ ዘበለ ብስም ኢየሱስ ይበጠስ። ዝሕዘና ዘበለ በኢየሱስ ክርስቶስ ስም ይበጠስ። ነዚ ኣምላኽ እዚ ግን ክነምልኾ ኢና ኣሕዋተይ። ሃሌሉያ። ክሳብ መወዳእታ፣ ሃሌሉያ፣ ክነምልኾ ኢና፣ ክነኽብሮ ኢና፣ ልዕል ክነብሎ ኢና። እስከ ድሙቕ ዕልልታን ጣቕዒትን ነዚ ጎይታ እዚ። ሃሌሉያ። ሃሌሉያ፣ እግዚኣብሔር ስሙ ይባረኽ። ኣብዚ መንፈስ ከለና፣ ኣብዚ ኣምልኾ ከለና እግዚኣብሔር ስሙ ይባረኽ። ስለቲ ምድርናን ሃገርናን ክንጽሊ ኢና። ሃሌሉያ። ኣብ እግዚኣብሔር እናጠመትና፣ ሃሌሉያ፣ ኣብቲ ኩሉ ዝኽእል ኣምላኽ እናጠመትና፣ እግዚኣብሔር ስሙ ይባረኽ። ሃሌሉያ። ዝምልስ ኣምላኽ ኣለና፣ እግዚኣብሔር ስሙ ይባረኽ። ሃሌሉያ። ዝግለጽ ኣምላኽ ድማ ኣለና፣ እግዚኣብሔር ስሙ ይባረኽ። ኣብቲ ኣይከኣልን ዝበሃል፣ ኣብቲ ሽግር ዝግለጽ ኣምላኽ። ነብርሃም ከምኡ ኢልዎ ኣሎ፣ ነብርሃምሲ ከምቲ ኩሉ ዝኽእል ኮይኑ ተገልጸሉ ይብል። ሃሌሉያ። ኣብ ሃገርና ድማ ከምኡ ኮይኑ ክግለጽ ዝኽእል ኣምላኽ፣ እግዚኣብሔር ስሙ ይባረኽ። ሃሌሉያ። ንህዝብና እናሓሰብና ኣሕዋተይ። ሃሌሉያ፣ ሃሌሉያ። ኢየሱስ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ከምዚ ኢልና ክንጽሊ ኢና። ሓደ ግዜስ ኣብ እስራኤል ኣክኣብ ኣብ ነጊስሉ ዝነበረ ነቢ ኤልያስ ኣብ ዝነበረሉ ግዜ 3 ዓመት ጥሜት ነበረ ይብለና። ሽዑ ኤልያስ ስለቲ ጥሜት፣ ስለቲ ድርቂ ክጽሊ ጀሚሩ። ሸውዓተ ግዜ ጸልዩ። ሽዑ እቲ ጊልያኡ ኬድካ ርአ ይብሎ ነይሩ። ኣብ ሻብዓይ ግዜ ግን እንታይ ኢልዎ? ክንዲ ኢድ ሰብ ትኸውን ካብ ባሕሪ ደበና ክትወጽእ ርእየ ኢሉ። እግዚኣብሔር ስሙ ይባረኽ። ሽዑ ኪድ በል ፍጠን ንኣክኣብ ኢሉ ልኢኽዎ። እግዚኣብሔር ስሙ ዝተባረኸ ይኹን። ጎይታ፣ እዚ ኣብ ምድርና ኣብ ከባቢና ንሪኦ ዘለና ካባኻ እንተኾይኑ እግዚኣብሔር ኣቦ፣ ሃለሉያ፣ እንሆ ብእምነት ጎይታ ነመስግነካ ኣለና። ምፍጣን ግን ክኸውን ጎይታ ንጽሊ ኣለና። እግዚኣብሔር ኣቦ፣ ሃለሉያ፣ ማንም ዝኽልክል ከይህሉ፣ ዝዕንቅፍ ከይህሉ እግዚኣብሔር ኣቦ፣ ሃለሉያ፣ ብጌታ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦ፣ ከምቲ ብርቱዕ ዝናብ ዝገበርካ ጎይታ፣ ብርቱዕ ማይ ኣብቲ ልዕሊ ደርቂ ዘዝነብካ እግዚኣብሔር ኣቦ፣ ሃለሉያ፣ ብርቱዕ ሰላም፣ ብርቱዕ ምፍታሕ እግዚኣብሔር ኣቦ፣ ኣብዚ ከባቢ፣ ኣብዚ ምድሪ እዚ ክኸውን ጎይታ ንጽሊ ኣለና። እግዚኣብሔር ኣቦ፣ በጌታ በኢየሱስ ክርስቶስ ስም እቲኣ ንእሽተይ ነገር ናትካ ዝጀመረት ጎይታ ዝኽልክላ የለን እሞ እግዚኣብሔር ኣቦ፣ ምፍጣን ክኸውን ጎይታ ግን ንጽሊ ኣለና። እግዚኣብሔር ኣቦ፣ በጌታ በኢየሱስ ክርስቶስ ስም ሰላም ካባኻ እዩ፣ ፍትሒ ካባኻ እዩ እግዚኣብሔር ኣቦ። ካብቲ ጽድቂ ዝገብር ኣምላኽ ካባኻ እዩ እሞ እግዚኣብሔር ኣቦ፣ ሃሌሉያ፣ ነዚ ምድሪ እዚ፣ ነዚ ህዝቢ እዚ እግዚኣብሔር ንዛረብ ኣለና ጎይታ፣ ሃሌሉያ። ኣብዚ ህዝቢ እዚ፣ ኣብዚ ምድሪ እዚ እግዚኣብሔር ጎይታ፣ እግዚኣብሔር ኣቦ፣ ናትካ በረኸት ጥራይ ክፈሶ እግዚኣብሔር። ካብ ሎሚ ንኔው እግዚኣብሔር ዝዘንብ ዝናብ ጎይታ ካባኻ ጥራይ ክኸውን ጎይታ እግዚኣብሔር ኣቦ ንጽሊ ኣለና። ናይ ጸላኢ ነገር ግን በቃ ክብል ጎይታ፣ ድርቅን ሽግርን ግን በቃ ክትብሎ ጎይታ እግዚኣብሔር ኣቦ ንጽሊ ኣለና። እግዚኣብሔር ኣቦ ንስኻ እሙን ኢኻ። ክብሪ ንህበካ ኣለና ጎይታ። ብፍጥነት ስለ ዝኸውን ጎይታ ንስምካ ንባርኾ። እግዚኣብሔር ኣቦ ሰላም ዕረፍቲ ኮይኑ እግዚኣብሔር ኣቦ ወንጌልካ ድማ ብሓይሊ ኣብቲ ምድሪ ስለ ዝስበኽ ጎይታ ነመስግነካ ኣለና። ክብሪ ንህበካ ኣለና ብሽም የሱስ፣ ኣሜን። ከመይ ቀኒኹም? እግዚኣብሔር ስሙ ይባረኽ። እንኳዕ ብደሓንን ብሰላምን ናብ ጴንኤል ቤተ ክርስቲያን መጻኹም። ሎሚ ድማ እግዚኣብሔር ምሕረቱን ጸጉን ዓቢልና ከምዚ ኢልና ተራኺብና ኣለና። እግዚኣብሔር ስሙ ይባረኽ። እዚ ከምዚ ኢልክ ምትእኽኻብሲ ካብቲ ንጉስ ነገስታት ዝኾነ ጎይታና የሱስ ክርስቶስ ካብኡ እዩ ኮይንና። ክብሪ ንኣምላኽ ይኹን። ንመጀመርታ ናብ ጴንኤል ቸርች ዝመጸ ካብዚ ከተማ፣ ካብ ካልጋሪ ኮነ ካብዚ ከተማ ወጻኢ፣ ከምኡ ድማ ካብ ኣፍሪቃ ንመጀመርያ ኣብዚ ክካፈል ዝመጸ ሰብ እንተሎ፣ እንቋዕ ደሓን መጻኻ ኢልና ናይ ምልላይ ልማድ ኣሎ እሞ፣ ኢድኩም ከተርእዩኒ ወይ ካበይ ከም ዝመጻኹም ሽምኩምን ሓድሽ ሰብ ተለና። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። እምበኣር ከምዚ ኩሉ ግዜ ሰንበት ካብ ሰዓት 5 ዝጅምር ናይ መንእሰያት ግዜ ኣለና። ከምኡ ድማ ሶኒ ሰዓት 7 ኣብዚ ቦታ እዚ ብዛዕባ ዝተፈላለየ ነገር ንጽልየሉ፣ ከምኡ ድማ ብዛዕባ ቃል ኣምላኽ እንዘራረበሉን እንመሃረሉን ናይ መንእሰያት ግዜ ሰዓት 7 ዝጅምር ኣለና። እዚ ደገ እዚ ድማ ንኹሉ ክፉት እዩ። ከምኡ ድማ ሰሉስን ሓሙስን ብዙም ዝግበር ኣብ ገዛና ኮይና እንከታተሎ ናይ ጸሎት ግዜን ናይ ትምህርትን ግዜ ኣሎ። ዓርቢ ናይ ያንግ ዩዝ ፕሮግራም ኣሎ ኣብዚ ብእንግሊሽ ማለት እዩ። ኣብዚ ክካፈሉ ትደልዩ ድማ እቲ ኣፍ ደገ ክፉት እዩ። ቀዳም ኩሉ ግዜ ሰዓት 5 ናይ ጸሎትን ናይ ቃል ኣምላኽ ትምህርቲ ኣሎ። እዚ ድማ ንኹልና ክፉት እዩ። ከምኡ ድማ ሰንበት ኩሉ ግዜ ቀዳማይ እብረ ካብ ሰዓት 9 ዝጅምር፣ ካልኣይ እብረ ድማ ካብ 11:30 ዝጅምር ናይ ኣምልኾ፣ ናይ ጸሎት፣ ናይ ቃል ኣምላኽን ግዜ ኣሎ። እግዚኣብሔር ስሙ ይባረኽ። እዚ ምስ በልኩ ሓንቲ ሓዳሽ መተንባህታ ኣላትኒ፣ ግን ቅድሚያ ሓንቲ ክብለኩም ካብዚ ክንመሃሮ ዝቐነና ማለት እዩ። እግዚኣብሔር ስሙ ይባረኽ። እንታይ ኢሉ ፓስተር ተመስገን? ግዜስ ሓደ መሓዛ ወይ ዓርኪ የብሉን ኢሉ። እግዚኣብሔር ስሙ ይባረኽ። ብጣዕሚ እያ ደስ ኢላትኒ። ማለትሲ ምስ ግዜ ተመሓዚኻስ ንግዜ ደው ክተብሎ ኣይትኽእልን ኢኻ ኢሉ። እግዚኣብሔር ስሙ ዝተባረኸ ይኹን። ንሕና ድማ ከም መንእሰያት እዚ ግዜ እዚ ተዋሂቡና ዘሎ ንጠቀመሉ ኣይንጠቀመሉ፣ እዚ ጉልበትና፣ እዚ ሓይልና፣ እዚ ንእስነትና ንጠቀመሉ ኣይንጠቀመሉ ምኻዱ ግን ኣይተርፎን እዩ። እግዚኣብሔር ስሙ ዝተባረኸ ይኹን። ከምኡ ኢልና ምስ ከድካ ኣርባዓታት ምስ ረገጽካስ ተመሊስካ ኢኻ ንንእስነትካ ትርኢ ኢሉ። እግዚኣብሔር ስሙ ዝተባረኸ ይኹን። ሎሚ ብዝተጠቀምናሉ ግን እቲ ኣብቲ ኣርባዓታት ምስ ኣቲና ዝገበርናዮ ከሐጉሰና እግዚኣብሔር ስሙ ዝተባረኸ ይኹን። ካብቲ ተጋጊሙ ዝምስክረልና ዝነበረ ደሞ ዘመነይ ድሕሪት ተመሊሰ ክርእዮ ከለኹሲ ሓንቲ ዘጠዓሰኒ የብሉን ኢሉ። እግዚኣብሔር ስሙ ይባረኽ። ኣብ ንእስነት ድማ እቲ ሳክሰስ ዝበሃል ከምኡ እዩ ኣሕዋተይ። ክንደይ ጌርካ ዘይኮነሲ ተመሊስካ ግን ትጠዓሰሉ ነገር ዘየሎ እቲ ዝዓበየ ሳክሰስ ይብሎ ማለት እዩ። እዚ ምስ በልኩ ቤተክርስትያን እንታይ ኣዳልያ ኣላ? ንኹሉ ሰብ ከገልግል ዝደሊ ማለት እዩ። ከገልግል ዝደሊ ከምዚኣ ወረቐት ክትዕደለና እያ፣ ኣሸር ጸኒሖም ክዕደሉና እዮም። ዝተፈላለየ ዲፓርትመንታት ኣለዉ። ኣብኡ ክተገልግልዎ ትደልዩ ንዓኹም ደስ ዝብለኩም እቲ ልብኹም ዝደልዮ ኣብኡ ጽሒፍኩም ሽምኩም ጽሒፍኩም ቁጽሪ ስልክኹም ኣብ ታሕቲ ድማ ኣብቲ ክተገልግልዎ እትደልዩ ማለት እዩ። ሓንቲ እቲኣ ናይ ህጻናት ትብል ዘላ እያ፣ ምስቲ ናይ ንግሆ ፕሮግራም እያ ትኸይድ ብዙሕ፣ ንሳ ኢኹም ክትሰግርዋ ትደልዩ። ካልእ ድማ ኣብቲ ታሕቲ ድማ ካልእ ክስታይ ዝብል ኣሎ፣ ዝኾነ ነገር። ከምኡ ድማ ከተገልግሉ ትደልዩ ግን ብዛዕባ እቲ ኣገልግሎት ዝኾነ ሕቶ እንድሕር ኣለኩም፣ ማለት ኣነስ ከምዚ ዝብሉ ፍልይ ዝበለ ዓይነት ኣገልግሎት ወይ ብዛዕባ እቲ ኣገልግሎት ገለ ምኽሪ ወይ ገለ ዝኾነ ነገር ትደልይዎ እንድሕር ኣሎ ድማ ንኣገልገልቲ ረኺብኩም ኣዘራርቦም። እሶም ብዙሕ ምኽርን ብዙሕ ድማ መገድን ክህቡና ስለ ዝኽእሉ ማለት እዩ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። እዚ ምስ በልና ዝሓለፈ ፓስተር ሙሴ ሓቢርና ነይሩ ስለ ፓስተር ተመስገን። ከምዚ ኢሉ ሰሙን ሙሉእ ኣገልጊልና እሞ ነዚ ኣገልግሎት ርግጸኛ እየ በዚ ዝተማሃርናዮ ብዙሕ ተባሪኽና ኢና። ግን ካልኦት መታን ክባረኹ፣ ካልኦት መታን በዚ ነገር እዚ ክዓጥቁ፣ መታን በዚ ነገር እዚ ክትንስኡ ድማ መታን ክበጽሖም ናይ ፍቕሪ ህያብ ዝኸውን ንኡ ንምድጋፍ ዝኸውን ሒዝና መጺና እንተለና፣ ካሽ እንተለና ሕጂ ከዝሩልና እዮም ንሃቦም። ከምኡ ዝኾነ ካሽ ተዘይተማላእና ድማ ብድሕሪት ኣለና ብዝተፈላለየ መገዲ ክንህበሉ እንኽእል ማለት እዩ። ነዚኣ ምስ ገበርና ሽዑ ኣብ ካልእ ክንሰግር ኢና። ጎይታ ይባረኽ። ብዝተፈላለየ እቲ ክስታይ ምስ ጸሓፍና፣ ሕጂ እቲ ፕሮግራም ምስ ተወደአ ንኣገልገልቲ ክንህቦም ንኽእል። ገዛና ወሲድና እውን ጸኒሕና ጽሒፍና ክንመጽእ ተደሊና እውን፣ ግን እቲኣ ሓንቲ ነገር ጽሒፍና ጥራይ መሊእናያስ ንምለሳ ናብ ኣገልገልቲ። እግዚኣብሔር ስሙ ይባረኽ። ሎሚ፣ ኦኬ፣ ሎሚ እንተገበርኩማ ኸኣ ጽቡቕ። እቲኣ ተድሊ። ከምዚ ዝበልኩም እዩ፣ ዝኾነ ምኽሪ እንድሕር ደሊና፣ ጽሒፍና ሎሚ ንሃቦ እሞ፣ ሽዑ ንኣገልገልቲ ንርከቦ። እግዚኣብሔር ስሙ ይባረኽ። ጎይታ ስሙ ይባረኽ። ፓስተር ተመስገን፣ ብጣዕሚ ኣዚና ኢና ነመስግነካ። በዚ ሰሙን እዚ ብዙሕ ኣገልጊልካና። ቅድሚ ሕጂ ብማዕዶ ብዙሕ ካባኻ ተባሪኽና፣ ካባኻ ብዙሕ ተማሂርና ኢና። ብኣካል ድማ እግዚኣብሔር ፈቒድዎ ከምዚ ኢሉ ኣብ መንጎና ስለ ዝቐለኻ ብዙሕ ነመስግነካ። እግዚኣብሔር ስሙ ዝተባረኸ ይኹን። ሎሚ ድማ ናይ መጨረሻ ከገልግለና እዩ ፓስተር ተመስገን። እተን ናይ መጨረሻ ድማኒ ንሕና ብኽፉት ልቢ፣ ልብና እንድሕር ከፊትና፣ እቲ ዘለዎ ኩሉ ጽንቅቕ ኣቢልና ክንወስደሉ ኢና። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ኣብ ቃል ኣምላኽ ሓንቲ ዝተረዳእትኒ ንዓ ሼር ክገብረኩም እሞ ናብ ፓስተር ተመስገን ክንሓልፍ። ቃል ኣምላኽሲ ብዝሰማዕካዮ መጠን ኢኻ ትፈሪ። እንታይ ይብል ኣብ ማሪቆስኒ፣ ዘርኣይ ክዘርእ ወፈረ ኢሉ ይዛረብ። ድሓር ክትርጉሞ ከለኹስ፣ እቲ ዘርኣይ ክዘርእ ወፈረ ዝብሎስ ቃል ኣምላኽ እዩ። እቲ ዝፈሪ ከኣኒ ኣብኡ ክትርጉሞ ከሎ፣ እቲ መጠን 100፣ 60፣ 30 ዝፈርሲ፣ እቲ ኣብ ልቢ ዝዕቆር እዩ። ማለትሲ፣ ዘርኣይ ክዘርእ ወፈረ ኢሉስ ብዛዕባ ምስማዕ ይዛረብ ማለት እዩ። መቸም ዘርኢ ንሕና ንፈልጦስ ብምስማዕ ዝዝራእ ዘርኢ የለን፣ ግን ቃል ግን ይዝራእ እዩ። ብመጠን እቲ ዝሰማዕካዮ ኣብ ልብኻ ዝዓቆርካዮ ግን ብመጠኑ ኢኻ ትፈሪ፣ ብመጠኑ ኢኻ ትበዝሕ ማለት እዩ። እግዚኣብሔር ስሙ ይባረኽ። ናይቲ ዘራኢ ግን ክዘርእ ወፈረ ኢሉ ይዘርእ ጥራይ እዩ። እቲ ምድሪ ከም ተቐበለቶ፣ ከም ተሓዘቶ ግን ከምቲ ዝተዘርኦ ኣይኮነን ዝፈሪ። እዚ ኣዝዩ ባሪኽኒ ማለት እዩ። ከምቲ መጀመርያ ትቕበሎ ዝነበርካ ክትሰምዖ ከለኻ፣ ክትፈሪ ከለኻ ግን ከምኡ ይኾንካን ትፈሪ። 100 ዕጽፊ ኮይኑስ ይፈሪ ኢልዎ። እግዚኣብሔር ስሙ ይባረኽ። ሃሌሉያ። ክንሰምዕ ሕጂ እቲኣ ክስታይ ኣበይ ረኺባ? እቲ ክትሰምዖ ዘለካሲ ከመይ ገይሩ ኣብ ልብኻ ይዕቆር ጥራይ እዩ። ግን ብዙሕ እኮ ክንሰምዖ ከለና ዝሓለፈ ብሕልፊ ብጣዕሚ ኤክሳይትድ ኮይና፣ ብጣዕሚ ተገሪምና ንሰምዕ ነርና። ክትፈሪ ከለኻ ግን ካብኡ በቲ ዝተገረምካዮሲ 100 ዕጽፊ ኮይንካ ኢኻ ተገሪምካ ትፈሪ ማለት እዩ። እግዚኣብሔር ስሙ ይባረኽ። ፓስተር ተመስገን፣ እዚ መድረኽ ንዓኻን መንፈስ ቅዱስን ሓት። ጎይታ ይባረኽ። ስሙ ይባረኽ። ከመይ ውዕልኩም? ክብሪ ንእግዚኣብሔር ይኹን። ጎይታ እዚ ግዜ እዚ ግሩም ዝኾነ ግዜ ሂብና ኣሎ። ብፍላይ ንስኻትኩም መንእሰያት ድማ ዓቢ ሓላፍነት ኣለኩም። እምበርከ ዝነውሐ ግዜ፣ ዝነውሐ ዘመን ኣብ ቅድሜኹም ኣሎ። ስለዚ ጎይታ ብቃሉ ገይሩ ከዕጥቐኩም ከሎ፣ ብቃሉ ገይሩ እግዚኣብሔር ክመልኣኩም ከሎ፣ ንዓኹም ኮንኩም ንኻልኦት ድማ ንበረኸት ምእንታን ክትኮኑ፣ ነዊሕ ዘመን፣ ነዊሕ ግዜ ኣብ ቅድሜኹም ስለ ዘሎ፣ ሕጂ ተዋህልሉሉ፣ ትቕበሉሉ ግዜ እዩ። ክብሪ ንኣምላኽ ይኹን። ንጎይታ ተገልግሉሉ። ካብ ግዜ ንእስነትኩም ጀሚርኩም፣ ካብ ግዜ ንእስነትካ ጀሚርካ ንጎይታ ምግልጋል ዓቢ ዕጫ እዩ፣ ዓቢ በረኸት እዩ። ብዙሓት ሰባት እንታይ እዮም ዝብሉ መሲልኩም? ቁሩብ ዕድመ ምስ ከደ እሞ ሽዑኡ ጎይታ፣ ናይ ጎይታ ነገር ድማ ምስ ተረድኦም፣ ብኻ ንእሽተይ ከለኹ ፈሊጠዮ፣ ብኻ መንእሰይ ከለኹ ፈሊጠዮ። ሕጂ ንስኻትኩም ግን ዕድለኛታት ኢኹም ማለት እዩ። ከሎ ገና ምድሪ ከይመሰየ ከሎ ተጸዊዕኹም ኣለኹም። ብዙሓት ግን ድሒሮም ዝመጹ እንታይ እዮም ዝብሉ? ብኻ መንእሰይ ከለኹ ፈሊጠዮ፣ ብኻ ብዙሕ ዋጋ ከይከፈልኩ፣ ዘመነይ ከይባኸነ ከሎ፣ ዘመነይ ከይተወድአ ከሎ ብኻ ፈሊጠዮ ይብሉ። ኣብ ጽቡቕ ግዜ፣ ኣብ ጽቡቕ ዕድመ ኢኹም ተጸዊዕኹም ዘለኹም። ነቲ ዕድሜኹም ግን ከም ዝግባእ ክትጥቀምሉ ይግባእ እዩ። ዝሓለፈ ሰንበት ዝጀመርናዮ ትምህርቲ ነይሩ። ንዕኡ እተን ዝተረፋና ነጥብታት ሎሚ ርኢና ከነጠቓልሎ ኢና። ዝሓለፈ ሰንበት እቶም ዝነበርኩም እንታይ ዝብል ኢና ተማሂርና? ሓይሊ ንመንእሰይ ክብረቱ እዩ። ሓይሊ ንመን? ንመንእሰይ ክብረቱ እዩ። መጽሓፍ ምሳሌ ምዕራፍ 20 ቁጽሪ 29። ኢኹም ትረኽብዎ። ኣብ መጽሓፍ ምሳሌ ምዕራፍ 20 ቁጽሪ 29 እንታይ ይብል? ሓይሊ ንመንእሰይ ክብረቱ እዩ ይብል፣ ንኣረገውቲ ከኣ ሽበቶም ስልማቶም እዩ። ስለዚ ነናትካ ኢኻ ትወስድ ማለት እዩ። ነናትካ ኢኻ ትወስድ። ስለዚ እታ ቀዳመይቲ ናትኩም እያ። ሓይሊ ንመንእሰይ እንታይ እዩ? ክብሮት እዩ። ክብሮት እዩ። ስለዚ መንእሰይ ብሓይሊ ተዘይተመሊኡ ክብረት የብሉ፣ ክብረት የብሉ። ስለዚ ኣብ መንእሰይ ክብረት ዝመጽእ ብሓይሊ ምስ ዝምላእ እዩ። ብሓይሊ ድማ ምምላእ ማለት እንታይ ማለት እዩ? ብሓይሊ ምምላእ ማለት እንታይ ማለት እዩ ኢልና ኣርባዕተ ነጥብታት ኣብ ዝሓለፈ ሰሙን ርኢና ነይርና ኢና። ንኣን ንመዘኻኸሪ ዝኣክል ክትንክፈልኩም እየ። ቀዳመይቲ ናይ ጽድቂ ተጽዕኖ ወይ ናይ ጽድቂ ጽልዋ ብምምጻእ ዕበ። መንእሰይ ናይ ጽድቂ ጽልዋ ብምምጻእ ክዓቢ ይግብኦ እዩ ኢልና ርኢና ነይርና። ካልኣይ ነጥቢ ዝረኣናዮ ናይ ቃሉ ኣጽዋር ተዓጠቕ። ናይ ቃሉ ኣጽዋር እንታይ ኮን? ተዓጠቕ። ነዚ ኩሉ ኣብነት ዝኾነና ኸዓ ካብ መጽሓፍ ቅዱስ መንእሰያት ኢና ኣምጺና። መንእሰያት እናረኣና ኢና። በዓል ሳሙኤል፣ በዓል ኤርምያስ፣ በዓል ዮሴፍ፣ በዓል ዳንኤል መሓዝቱ፣ እዚኦም ኩሎም መንእሰያት እዮም ነይሮም። ግን ክገርመኩም ፍልልይ ኣምጺኦም እዮም። እምበርከ ንምንታይ? ሓይሊ ንመንእሰይ ክብረቱ ስለ ዝኾነ፣ ክብረቱ ስለ ዝኾነ። ሳልሳይ ዝረኣናዮ ናይ ራእይ ሰብ ኩን ዝብል እዩ። ቪዥን ዘለካ ሰብ ኩን፣ ራእይ ዘለካ ሰብ ኩን፣ ኣማዕዲኻ ትርኢ ሰብ ኩን። ሎሚ ንጽባሕኻ ኣብ ሎሚ ኾንካ ረኣዮ ዝብል ርኢና ነይርና። ራብዓይ ነጥቢ ብናይ ብልጫ መንፈስ ተመላእ፣ ኤክሰለንስ ስፕሪት ይሃልኻ ኢልና ኣርባዕተ ነጥብታት ርኢና ነይርና። ሎሚ ሓሙሻይ ነጥቢ ቀጺልና ክንርኢ ኢና። ናይ ወለዶኻ መፍትሒ ኾንካ ተረኸብ። ናይ ወለዶኻ፣ ንናትካ ጀነሬሽን መልሲ ወይ ከዓ መፍትሒ ኾንካ ተረኸብ ዝብል ነጥቢ ኢና ክንርኢ። እምበርከ ነፍሲ ወከፍ ሰብ ኣብ ናቱ ጀነሬሽን እዩ ዝዓይ፣ ኣብ ናቱ ትውልዲ እዩ ዘገልግል። ንስኻትኩም እተገልግልሉ ኣገልግሎት ኣብ ናትኩም ዘመን፣ ኣብ ናትኩም ጀነሬሽን፣ ኣብ ናትኩም ትውልዲ ኢኹም ተገልግሉ። እቶም ቅድሚኹም ዝነበሩ ኸዓ ኣብ ናቶም ትውልዲ እዮም ዘገልግሉ። እቶም ድሕሪኹም ዝመጹ ድማ ኣብ ናቶም ጀነሬሽን፣ ኣብ ናቶም ትውልዲ እዮም ዘገልግሉ። ስለዚ ኣብ ናትካ ወለዶ፣ ኣብ ናትካ ጀነሬሽን መፍትሒ ሕቶ ዘይኮነስ መፍትሒ ኾንካ ትረኽብ። ሕቶ ዘይኮነሲ መፍትሒ ኾንካ ክትርከብ ኣብ ማእኸል ናትካ መዛኑ፣ ኣብ ማእኸል ናትካ ወለዶ ክትርከብ እግብኣካ እዩ። ኣብ መዝሙር ዳዊት ምዕራፍ 89፣ መዝሙር ዳዊት ምዕራፍ 89 ካብ ቁጽሪ 20 ክሳብ ቁጽሪ 29 እንተንቢብናዮ ሓደ ክፍሊ ጽሑፍ ኢና ንረክብ። መዝሙር ዳዊት ምዕራፍ 89 ካብ ቁጽሪ 20 ክሳብ ቁጽሪ 29 ከምዚ ይብል፣ ንዳዊት ባርያይ ረኺበዮ። ራእዩ እዚኣ ቀዳመይቲ ነጥቢ ንባዕላ ዓባይ ቃል እያ። ንዳዊት ባርያይ ረኺበዮ ማለት ዳዊት ተረኺቡ። ብመን? ብእግዚኣብሔር ተረኺቡ። ንእግዚኣብሔር ኣበላብል ዝኾነ ሰብ ብእግዚኣብሔር ይርከብ እዩ። በቃ ንዳዊት ባርያይ ረኺበዮ ኢሉ እግዚኣብሔር። ስለዚ እግዚኣብሔር ሰብ እደሊ እዩ። ኣብ ማእኸል ትውልዲ እግዚኣብሔር ዝጥቀመሉ ሰብ ይደሊ። ዳዊት መዓስ እዩ ተረኺቡ ተልና ብግዜ ንእስነቱ እዩ። ምስ ኣረገ ይኮን፣ ምስ ኣረገ ይኮን፣ ገና ቲኔጀር ከሎ እዩ ተረኺቡ ዳዊት። ስለዚ ራእዩ መንፈሳዊነት ናይ ኣረግቶት ሰባት ኣኼባ ከይመስለኩም። መጽሓፍ ቅዱስ ኣንብብዎ፣ ብብዙሓት መንእሰያት እዩ መሊኡ። ዳዊት ገና ቲነጀር ከሎ ከይተረፈ እዩ ተረኺቡ። ናይ እግዚኣብሔር ሓሳብ፣ ናይ እግዚኣብሔር ዕላማ፣ ናይ እግዚኣብሔር መደብ ኣብ ልዕሊኡ ዝመጸ ገና ንእሽተይ ከሎ፣ ገና መንእሰይ ከሎ እዩ፣ ገና መንእሰይ ከሎ። ስለዚ ንእስነት ብጣዕሚ ኣገዳሲ ነገር እዩ። ንእስነትካ ኮንቱ ክሓልፍ የብሉን። ንእስነትካ ዲያብሎስ ክጥቀመሉ የብሉን። ንእስነትካ ዓለም ክትጥቀመሉ የብላን። ንእስነትካ ሰባት ክጥቀምሉ የብሎምን። ንእስነትካ እግዚኣብሔር እዩ ክጥቀመሉ ዘሎ። ንዳዊት ባርያይ ጥራይ። ንመንእሰይ ዘይደልዮ የለን። ንመንእሰይ እግዚኣብሔር ይደልዮ፣ ሰይጣን ይደልዮ፣ ዓለም ትደልዮ፣ ስጋ ይደልዮ፣ ሰባት ይደልይዎ። ዘይደልዮ ነገር የለን። ግን ንመን ንስኻ ትርከብ እዩ። ሪኹም? ስኻሲ ኩሉ እዩ ዝደልየካ። ሰይጣን ይደልየካ፣ ዓለም ትደልየካ፣ ሰባት ይደልዩኻ፣ ዲያብሎስ ይደልየካ፣ እግዚኣብሔር ይደልየካ። ንመን ትርከብ ግን ንስኻ? ስለዚ እግዚኣብሔር እንታይ ኢሉ? ንዳዊት ባርያይ ረኺበዮ ምስ በለ ረኣዩ። እግዚኣብሔር እንድሕር ረኺብካ እንታይ ከም ዝገብረካ ክንርኢ ኢና። እግዚኣብሔር እንድሕር ረኺብካ፣ ንስኻ ድማ ንእግዚኣብሔር እንድሕር ተረኺብካሉ፣ ፍቓድካ፣ ናትካ ፍቓድ፣ ናትካ ውሳኔ፣ ናትካ ህይወት፣ ናትካ ዘመን እንድሕር ተጠቀመሉ ኢልካ ሂብካዮ፣ እንታይ ከም ዝገብር እግዚኣብሔር ክንርኢ ኢና። ንዳዊት ባርያይ ረኺበዮ ምስ በለ፣ ብቅዱስ ዘይተይ ቀቢአዮ ኢሉ። ሃሌሉያ! ኣሜን ዶ? ብቅዱስ ዘይተይ እንታይ ገይረዮ? ቀቢአዮ። ንእግዚኣብሔር ተረኺቡ ዳዊት። ናይ እግዚኣብሔር ግብረ መልሲ ኸ እንታይ ነይሩ? ምስ ተረኽበሉ፣ ብቅዱስ ዘይተይ ቀቢአዮ። ዋው! ዳዊት ዝተቐብኣሉ ቅብኣት ድማ ብዘገርም ዓይነት ቅብኣት እዩ ተቐቢኡ ዳዊት። ዳዊት ድማ ናይ ክህንነት ቅብኣት ተቐቢኡ፣ ናይ ነቢነት ቅብኣት ተቐቢኡ፣ ናይ ንግስነት ቅብኣት ከዓ ተቐቢኡ። ራእይ፣ ሰለስተ ዓይነት ቅብኣት እዩ ተቐቢኡ ዳዊት። ካህን ነይሩ፣ ነቢ ነይሩ፣ ንጉስ ነይሩ። ስለዚ ብቐሊል ነገር ኣይኮነን እግዚኣብሔር ቀቢኡ። ንእግዚኣብሔር ኣበላብል ኮንኩም እንድሕር ተረኺብኩም፣ እግዚኣብሔር ነገር ጉዳይ ኣለዎ ምሳኹም። ንዓለም እንድሕር ተረኺብካ ኣለኸ፣ ነጊረኩም እየ ቀዳማይ። ዓለም ልክዕ ከም ማስቲካ፣ ማስቲካ ክሳዕ መዓስ ኢኹም ኣብ ኣፍኩም ተጽንሕዎ? መቐረቱ ክሳዕ ዝውዳእ። መቐረቱ ምስ ተወድአ ይድርበ። ካልእ መቐረቶም ዘይወድኡ እያ ትደሊ ሽዑ ዓለም፣ ንዓኻ ኣይትደልየካን። ዘመንካ፣ ግዜኻ፣ ህይወትካ፣ መልክዕካ ኩሉ ምስ በልዓቶ ሓይኻ እያ ትድርብየካ፣ ሒዛትካ ኣይትኸይድ። ከምቲ ቀደም ሆ ሆ ሆ ሆ ትበሃሉ ዝነበርካ ሆ ኣይትበሃልን ኢኻ። ትድርበ ካልኦት እዮም ዝመጹ። ስለዚ ንዓለም ክትርከበላ የብልካ። ንሰይጣን እንድሕር ተረኺብካ ኣለኻ። ሰይጣን ሰለስተ ዕላማ እዩ ዘለዎ። እንድሕር ተረኺብካሉ፣ ሰይጣን መጀመርያ ይሰርቀካ። ይሰርቀካ። ቀስ ኣቢሉ ወሲዱ ይሰርቀካ። ደሓርከ ይሓርደካ እዩ። ደሓርከ የጥፍኣካ። ሰይጣን ክሰርቕን ክሓርድን ከጥፍእን እዩ ዝመጽእ ኢሉ ናይ ሰይጣን ሰለስተ ዕላማታት የሱስ ነጊሩና። ኣነ ግና ህይወት ምስ ትርፉ ክትረኽቡ እየ ዝመጽእ። ንመን ትርከብ? ንመን ትርከብ ኣገዳሲ እዩ። ንመን ትርከብ? ንሰባት እንድሕር ተረኺብኩምሎም ከ? ሰባት ድማ ዝቑ ኢሎም ዘመንኩም ኣባኺኖም፣ ንእስነትኩም ኣባኺኖም፣ ህይወትኩም ኣባኺኖም ከኣ ይኸዱ። ኩሉ ኣየናሕስን እዩ። ንእግዚኣብሔር እንተተረኺብኩም ከ? ንዳዊት ባርያይ ረኺበዮ ምስ በለ ብቅዱስ ዘይተይ ድማ እንታይ ገይረዮ? ቀቢኤ። እዚ ጥራይ ኣይኮነን። ኢደይ ኩሉ ግዜ ምስኡ ክትከውን እዩ። ማይ ጋድ፣ ማይ ጋድ፣ ማይ ጋድ። እዚ ብተንትንዎ ኩሉ እምበርኪ ኣነ ሕጂ ብዚ ተኣትየ ካልእ ኣይነግረኩምን እየ ማለት እዩ። ኢደይ መዓስ? ሓደ ሓደ መዓልቲ ኢሉ። ዋው፣ ኩሉ ሻዕ ኢድ ኣምላክ ክትድግፈካ ከመይ ይሰምዕ። ኢደይ ኩሉ ግዜ ምስኡ ክትከውን፣ ቅልጽመይ ከኣ ከበርትዖ እዩ። ሓይልኹም ቅልጽም እግዚኣብሔር እዩ ዝኸውን። ጸላኢ ኣይከውድቆን። ማይ ጋድ፣ ማይ ጋድ፣ ማይ ጋድ። ራእይ፣ ራእይ። ጸላኢ እንታይ ኣይገብሮን እዩ? ብእግዚኣብሔር ተደገፈ ሰብ ከመይ ገይሩ እዩ ጸላኢ ዘውድቆ? ብእግዚኣብሔር እግዚኣብሔር ተደገፈ፣ እሞ ኸዓ ብቕልጽም እግዚኣብሔር ተደገፈሲ ጸላኢ ከውድቖ ይኽእል? ጸላኢ ዘየውደቖ ንዳዊት እኮ ጸላኢ ስለ ዘይብሉ ከይመስለኩም። ንዳዊት ጸላኢ ዘየውደቖ ጸላኢ ስለ ዘይነበሮ ኣይኮነን። እንታይ ደኣ? ብቕልጽም እግዚኣብሔር እዩ ተደጊፉ ነይሩ። ብቕልጽም እግዚኣብሔር እንድሕር ተደጊፍኩም፣ ዋላ ጸላእቲ ይሃልውኹም ኣይትወድቁን ኢኹም። ጸላኢ ኣይከውድቖን፣ ዓማጺ ኸዓ ኣይከጥቅዖን እዩ። ማይ ጋድ፣ ማይ ጋድ። ንምንታይ? እግዚኣብሔር ዋልታኹም ክኸውን እዩ ማለት እዩ። እግዚኣብሔር ክጋርደኩም እዩ። እግዚኣብሔር ክከላኸለልኩም እዩ። እግዚኣብሔር ካብ ክፉእ ዘበለ ነገር ኩሉ ክሕልወኩም እዩ። ስለዚ ዓማጺ እንታይ ኣይገብረኩምን እዩ? ኣይከጥቅዓኩም። ኣይከጥቅዓኩም። ንጸላእቱ ድማ ኣብ ቅድሚኡ ክቕጥቅጦም እዩ። ዋው! ነቶም ዝጸልእዎ ክወቕዖም እየ። እምነተይን ጸጋይን ድማ ምስኡ ክኾና እየን። ብስመይ እውን ቀርኑ ልዕል ክብል እዩ። ክብሪ ንእግዚኣብሔር ይኹን። ራእይ ብእግዚኣብሔር ዝተረኽበ ሰብ ብነገር ኩሉ ልዕል፣ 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 ልዕል እናበለ እዩ ዝኸይድ። ትኸስርዎ ነገር የለን። ክትከስር ኢኺ፣ በቃ ስቕ ኢልኪ ቸርች ቸርች እናበልኪ ክትከስር ኢኻ፣ ስቕ ኢልካ ገለ ቸርች ቸርች እናበልካ ገለ ገለ ዝብለኩም ናይ ሰይጣን ድምፂ። ንጎይታ ስዒቡ፣ ንጎይታ ኣገልጊሉ፣ ማንም፣ ማንም፣ ንሕና እኮ መሰኻኽር ኢና። ንሕና እኮ ከምዚ ሕጂ ናብ ጎይታ ዝመጻና ከይመስለኩም፣ ገና ቲኔጀር ከለና ኢና እኮ መጺና። ድጠዓምና ኢና እኮ ንነግረኩም ዘለና። ካባኹም ንንእስ ከለና ኢና መጺና። ኣብ ገሌኹም። እ? ድኸስር የለን። ድኸስር የለን። ንዑ ተተወኪልካ ልዕል፣ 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 ልዕል እናበለካ እዩ ዝኸይድ። ክብሪ ንእግዚኣብሔር። ካብ ክንደይ ሞት ኣትሪፉና እዩ። ንምንታይ? ተወኪልና እዩ። ንብዙሓት ዝወሰዶም ሞት ኣይወሰደን። ንብዙሓት ዝወሰዶም ጥፍኣት ኣየጥፍኣና። ንምንታይ? ብስመይ እውን ቀርኑ ልዕል፣ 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 ልዕል ከብሎ ኢሉ። ክብሪ ንእግዚኣብሔር። ስለዚ ተደገፉ፣ ብእግዚኣብሔር ተደገፉ። ኢዱ ድማ ኣብ ባሕሪ፣ የማነይቱ ኣብ ሩባታት ከንብር እዩ። ንሱ ኣቦይ፣ ኣምላኸይ፣ ከውሐይ፣ መድሓንየይ ንስኻ ኢኻ ኢሉ ክሰምየኒ እዩ። ኣነ እውን በኹሪ ካብ ነገስታት ምድሪ ልዕል ዝበለ ክገብሮ እየ። ሳህለይን ንዘለኣለም ክሕልወሉ እየ፣ ኪዳነይ እውን ከጽንዓሉ እየ። ዘርኡ ድማ ንዘለኣለም፣ ዝፋኑ ድማ ከም መዓልትታት ሰማይ ከንብር እየ። ልክዕ ከምዚ ዝበሎ እግዚኣብሔር ድማ ኣብ ህይወት ናይ ዳዊት ተሪኢኹሞ ገይርዎ እዩ እግዚኣብሔር። እምበርከ እግዚኣብሔር ቃሉ ኣይዓጽፍ፣ ቃሉ ኣይዓጽፍ። ስለዚ ንእግዚኣብሔር እንድሕር ተረኺብኩም ኣብ ናትኩም ጀነሬሽን፣ ኣብ ናትኩም ወለዶ መፍትሒ ኮንኩም ክትርከቡ ኢኹም። መልሲ ኮንኩም ክትርከቡ ኢኹም። ዳዊት ተቐቢኡ ጥራይ ድዩ ተሪፉ ተቐቢኡ ጥራይ ተሪፉ ድዩ መሲልኩም? ኖ፣ መፍትሒ ኮይኑ እዩ እኮ ተረኺቡ። ትፈልጥዎ ኢኹም እቲ ናይ ዳዊትን ናይ ጉልያድን ነገር ትፈልጥዎ እንዲኹም። ስለዚ ሃገር ሙሉእ ዘጨነቐ፣ ማንም ክገጥሞ ዘይከኣለ፣ ብሃገር ደረጃ ሽግር ኮይኑ ንዝመጸ ጉልያድ መን እዩ ገጢምሉ? ዳዊት። ዳዊት እዩ ገጢምሉ። እ? ነዚ ዘይጉዝር ፍልስጤማዊ ቀቲሉሲ ካብ እስራኤል ውርደት ዘርሕቕሲ እንታይ ይግበረሉ ኢሉ ጠይቕዎ። ሪኢኹም፣ መልሲ ኮይኑ ተረኺቡ፣ መፍትሒ ኮይኑ ተረኺቡ። ስለዚ ንእግዚኣብሔር እንድሕር ተረኺብኩምሉ ኣብ ማእኸል መዘናኹም እግዚኣብሔር መፍትሒ ክገብረልኩም። በርከብ ቀዳማይ ሳሙኤል ምዕራፍ 17 ካብ 4 ክሳብ 11 ዘሎ እንድሕር ኣንቢብኩሞ እቲ ታሪኽ ትፈልጥዎ ኢኹም። ንጊልያድ እኮ ክገጥመሉ ዝኽእል ሰብ ኣይነበረን። ካብ ንጉስ ሳኦል ኣትሒዙ ክሳብቶም ኩሎም ኣብ እስራኤል ዘለዉ ሰብኡት ማንም ክገጥመሉ ኣይከኣለን። ን40 መዓልትን ን40 ለይትን እዩ ጸሪፍዎም። ብንግሆን ብምሸትን እናመጸ እዩ ኸዓ፣ ሓደ ሰብኣይ ምሳይ ዝገጥም ተሎ ይምጻእ፣ ኣነ ንዕኡ ተቐቲለዮ፣ ንስኻትኩም ባሮትና ትኾኑ፣ ንሱ ንዓይ ተቐቲልኒ፣ ንሕና ባሮትኩም ንኸውን እናበለ 40 መዓልቲ 40 ለይቲ ኣባጭሎም ብንግሆን ብምሸትን። ግን ዳዊት እቲ እግዚኣብሔር ብንእስነቱ ዝቐብኦ፣ ብእግዚኣብሔር ዝተረኽበ፣ ንዳዊት ባርያይ ረኺበዮ፣ ብቅዱስ ዘይተይ ድማ እንታይ ገይረዮ? ቀቢኤዮ። ኢደይ ምስኡ ክትከውን፣ ቅልጽመይ ከኣ ክድግፎ እዩ። ጸላኢ ኣይከውድቖን፣ ዓማጺ ድማ ኣይከጥቅዖን እዩ ዝበሎ መልሲ ኮይኑ ተረኺቡ። ክብሪ ንእግዚኣብሔር። መልሲ ኮይኑ ተረኺቡ። ስለዚ ብግዜ ንእስነትኩም፣ ብግዜ ንእስነትኩም ልብኹም ንጎይታ እንድሕር ሂብኩሞ፣ ዘመንኩም ክጥቀመሉ እዩ። ሽሙ ይባረክ። ኣሜን ዶ? ዘመንኩም ክጥቀመሉ እዩ። ንዓቢ ነገር እግዚኣብሔር ከም ዝጸውዓኩም ክትፈልጡ ክትክእሉ። ሕጂ ከምኡ ከይመስለኩም ይኽእል። ኣነ ደኣ እሞ ከመይ ገይሩ ክትብሉ ትኽእሉ ኢኹም። ኣነ ደኣ መን ኮይነ ክትብሉ ትኽእሉ ኢኹም። ንኹላትና ከምኡ እዩ ዝመስለና ነይሩ። ብመንፈሰይ እምበር ብሓይልን ብክእለትን ወይ ብሓይልን ብቅልጽምን ኣይኮነን ኢሉ እግዚኣብሔር ንዝሩባቤል ቃል ከም ዝሃቦ ሽግር የለን። ልብኹም ሃብዎ፣ ህይወትኩም ሃብዎ፣ ዘመንኩም ሃብዎ። ኣብ ህይወትኩም ዝዓዪ ግና ባዕሉ እዩ። ክብሪ ንእግዚኣብሔር ይኹን። ሻድሻይ ነጥቢ ንሪኦ፣ ኣብ ማእከል መዛኖኻ ሞዴል ኮንካ ተረኸብ ዝብል። ኣብ ማእከል መዛኖኻ ማለት ኣብ ናትካ ዕድመ ዘለዉ ኩሎም መንእሰያት ሞዴል ኮንካ ተረኸብ። ሞዴል፣ ራእይ፣ ሞዴል ኩን። ሞዴል ኩን። ሞዴል ምዃን ማለት ኩላትና ንፈልጦ ኢና፣ ኣይኮነን? ስለዚ ሞዴል ምዃን፣ ኣርኣያ ምዃን፣ ኣብነት ምዃን። ንስኻትኩም ካብ ካልኦት ክትቀድሑ ዘይኮነ፣ ንኻልኦት ፈለው ክትገብሩ፣ ንኻልኦት ክትስዕቡ ንሕማቕ ነገር ዘይኮነ፣ ካልኦት ክንዳኹም፣ ናትኩም መዛኖኹም ዝኾኑ መንእሰያት ንዓኹም እዮም ክስዕቡኹም ዘለዉ። ንስኹም ኢኹም ሞዴል ኮንኩም፣ ኣብነት ኮንኩም። ናቱ ህይወትሲ ክንደይ ጽብቕ፣ ከምኡ ክኸውን ኣለኒ ክብሉ ኣለዎም፣ ክቐድኡ ኣለዎም። ናታ ህይወትሲ ክንደይ ጽብቕ፣ ክንደይ ጽብቕ። ኣነ ጭነቕ ኣለኹ፣ ሰላም የብለይን፣ ደስታ የብለይን፣ ዕረፍቲ የብለይን። ንሳ ግን ብሰላም ትኣቱ፣ ብሰላም ትወጽእ ኣላ። ንሱ ግን ብሰላም ይኣቱ፣ ብሰላም ይወጽእ ኣሎ። ከምኡ ክኸውን ይደሊ እየ ክብሉ ኣለዎም። ሞዴል ኮንኩም፣ ኣብነት ኮንኩም፣ ኣብ ናትኩም ጀነሬሽን፣ ኣብ ናትኩም ትውልዲ፣ ኣብ ናትኩም መዘና ክትርከቡ ክትሓስቡ ኣለኩም። ሕጂ ብዙሕ ግዜ እቲ ጸገም እንታይ፣ ኣብ ግዜ ንእስነት ብኻልኦት ኢንፍሉወንስ ስለ ንኸውን፣ ብኻልኦት ክንዳና ዝኾኑ መንእሰያት ኢንፍሉወንስ ንኸውን እሞ፣ ካብኦም ከይንፍለ ኢልናስ እቲ ዝገብርዎ ንገብር። ከምኦም ክንከውን ኢልናስ ዘይደለናዮ ከለናሲ፣ እቲ እሶም ዝገብርዎ ክንገብር ንደሊ። ብኻልእ ኣዘራርባ ንሳቶም ንዓና ናይ ሕማቕ ነገር ኣብነት ኮይኖምና ኣለዉ። ናይ ሕማቕ ነገር ሞዴል፣ ኣርኣያ ኮይኖምና ኣለዉ። ንሕና ኸኣ መራሕቲ ክንዲ ንኸውን ተመራሕቲ ንኸውን ኣለና። ኖ፣ ኖ፣ ኖ። ንስኻ መራሒ ኢኻ ክትከውን ዝግባእ። ኣሜን ዶ? ካልኦት ዝገበርዎ ኣይገበርኩምን ኣይሰዓብኩሞምን ማለት እኮ ንስኹም ትሒትኩም ከይመስለኩም። ንስኻትኩም መራሕቲ ኮንኩም ኣለኹም ማለት እዩ። ፎሎወርስ ኣይኮንኩምን ናይ ማንም ሰብ ማለት እዩ እኮ። ስቕ ኢልኩም እንድሕር ዘይስዒብኩም እኮ ንስኻትኩም እኮ መራሕቲ ኢኹም ማለት እዩ። ስለዚ ኣብ ዕብራውያን ቀዳማይ ምዕራፍ ቁጽሪ 9 ከነንብብ ከለና፣ ዕብራውያን ቀዳማይ ምዕራፍ ቁጽሪ 9 ከነንብብ ከለና ከምዚ ይብል፣ ጽድቂ ፈተኻ። እንታይ ፈተኻ? ጽድቂ ፈተኻ። ርኢኹም? ጽድቂ እንፈቱ መንእሰያት ክንከውን ኣለና ማለት እዩ። ጽድቂ ፈተኻ፣ ዓመጻ ኸኣ ጸላእኻ። ስለዚ እግዚኣብሔር ኣምላክካ ሓለፋ ብጾትካ፣ እታ ሓለፋ ብጾትካ ትብል ራእይዋ ኢኹም። ሓለፋ ብጾትካ ብዘይቲ ሓጎስ ቀብኣካ እዩ ዝብል። ሃሌሉያ፣ ኣሜን። ራእይ፣ ጽድቂ ፈተኻ እብል ኣሎ፣ ዓመጻ ኸኣ ጸላእኻ። ስቕ ኢልካ መንእሰይ ኮንካ ደድሕሪ ዓመጽ ፈለው ትገብር፣ ደድሕሪ ዓመጽ ትስዕብ ክትከውን የብልካን። ኖ ክትብል ክትክእል ኣለካ። ኖ፣ ኣነ ጽድቂ እየ ዝፈቱ፣ ቅንዕና እየ ዝፈቱ፣ ፍትሒ እየ ዝፈቱ ክትብል ክትክእል ኣለካ። ስለዚ እዚ ብዛዕባ የሱስ ክርስቶስ ዝተነግረ ቃል እዩ። ጽድቂ ፈተኻ ኢሉ፣ ዓመጻ ድማ እንታይ ጌርካ? ጸላእኻ። ሕጂ እዚ ውሳኔና እዩ ዘረጉ። ርኢኹም? ውሳኔ ዘለኩም ሰባት ኩኑ። ውሳኔ። ስቕ ኢልካ ደድሕሪ መሓዙትካ፣ ደድሕሪ ኣዕሩኽትኻ፣ ደድሕሪ ከባቢኻ፣ ስቕ ኢልካ በቃ ዓይንኻ ዓሚትካ ትኸይድ ሰብ ክትከውን የብልካን። ደድገበርዎሲ ስቕ ኢልካ ከይተመራመርካ ከይሓሰብካስ ትስዕብ ክትከውንሲ የብልካን። ክትሓትት ኣለካ። ጠጠው ኢልካስ ትሓትት ኣለካ። ንምንታይ ኣነ ከምኡ ገብር ትብል ኣለካ። ስለዚ እሱ ማለት እዩ፣ ጽድቂ ፈተኻ ዓመጻ ጸላእካ ክብል ከሎ ርኢኹም፣ ድሕሾ መሪጹ ኣሎ። ናይ ውሳኔ ነገር እዩ ዘርእየና ዘሎ። ልክዕ ክንውስን ከለና እግዚኣብሔር ሽዑ እዩ ዝሰርሕ። ክትውስኑ ከለኹም ሽዑ እግዚኣብሔር ዝሰርሕ። ልክዕ ምስ ወሰነ እንታይ ገይሩ? እግዚኣብሔር ኣምላክካ ድማ ሓለፋ ብጾትካ ትብል ኣላ። ሓለፋቶም ማዕሪኦም ኣይትኸውን ኢኻ። ሽዑ ትኽክል ውሳኔ ዝውስን መንእሰይ ማዕረ የዕሩኽቱን መሓዙቱን ኣይከውን። ትኽክል ውሳኔ ዝውስን መንእሰይ ማዕረ የዕሩኽቱን መሓዙቱን ኣይከውን እዩ። ሓለፋ ብጾትካ ማለት ልዕሊ መዛኑኻ፣ ልዕሊ ብጾትካ እግዚኣብሔር ሓለፍኦም ብዘይቲ ሓጎስ ቀብኣካ ይብል። ዋው! ዘይቲ ሓጎስ፣ ናይ ሓጎስ ቅብኣት ዝበሃል። ኣይትዳናገሩ። ሰብ ተፈላለየ ነገር ዝገብር፣ መስተ ድሰቲ፣ ናብ ኣዲክሽን፣ ተፈላለየ ድራግ፣ ተፈላለየ ካልእ ካልእ ነገራት ዝኣቱ እንታይ ደልዩ ድዩ መሲልኩም? ደስታ ደልዩ። ንስኻ ኣብ ሓጺር መገዲ ረኺብካዮ ከለኻ እንታይ ገዲሽካ ኮለል ትብል? ደስታ ደልዩ። ንምንታይ ከምዚ ትገብር ተኢልካዮ፣ ሰላም ደልዩ፣ ዕረፍቲ ደልዩ፣ ደስታ ደልዩ። ኩሎም እኮ መሕብኢ እዮም ንሳቶም። ብሓጺር መገዲ ደስታ ኣብ ጎይታ እዩ ዘሎ። ስለዚ እግዚኣብሔር ኣምላክካ ሓለፋ ብጾታ ብዘይቲ ሓጎስ ብናይ ደስታ ቅብኣት ቀብኣካ ኢሉ፣ ቀብኣካ ኢሉ። ስለዚ ውሳኔና እንታይ ክንገብር ግብኣና እዩ? ከነስተኻኽል እግብኣና እዩ። ኣብ ናትና ትውልዲ ሞዴል ንኹን፣ ኣብነት ንኹን። ሰባት ህይወትኩም ሪኦም ይቕንኡ። ሰባት ሰላምኩም ሪኦም ይቕንኡ። ሰባት ደስታኹም ሪኦም ይቕንኡ። ሰባት ምርግጋእኹም ሪኦም ይቕንኡ። ሰባት እምነትኩም ሪኦም ይቕንኡ። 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 ንሕና ኢና መራሕቲ ክንከውን ዘለና እምበር፣ ስቕ ኢልና ናይ ማንም ሰብ ሰዓብቲ ክንከውን ኣይግብኣናን እዩ። ንጤሜቴዎስ ነቲ መንእሰይ ተባህለሉ እውን እሱ እዩ። ቀዳማይ ጤሜቴዎስ ራብዓይ ምዕራፍ ቁጽሪ 12። ቀዳማይ ጤሜቴዎስ ራብዓይ ምዕራፍ ቁጽሪ 12፣ ጤሜቴዎስ መንእሰይ ኣገልጋሊ እዩ ነይሩ። ገና ኣብ ዒስራታት ዘሎ፣ ትሕቲ ዒስራታት ዘሎ መንእሰይ ኮይኑ እዩ መጺኡ። እንታይ ኢልዎ ጳውሎስ? ራብዓይ ምዕራፍ ቁጽሪ 12፣ ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ነየን? ነታ ንእስነትካ። ንእሽተይ መንእሰይ ነይሩ እያ። ነታ ንእስነትካ ሓደ እኳ ኣይንዓቃ። እንታይ ደኣ? መንእሰይ ከለኻ ሞዴል ኩን ኢሉ። መንእሰይ ከለኻ ኣርኣያ ኩን። መንእሰይ ከለኻ ኣብነት ኮንካ ተረኸብ። ተረኸብ። ነቶም ናትካ መዛኖ፣ ነቶም ናትካ ትውልዲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም፣ ኣብነት ኩኖም። ስለዚ ንርእስኹም ኣይተነኣእስዎ። ኣነ ደኣ እሞ ከመይ ገይረ ማለትሲ፣ ከመይ ገይረ እየ ከምዚ ክኸውን ከይብል፣ ነታ ንእስነትካ ሓደ እኳ እንታይ ኣይግበራ ኢልዎ? ኣይንዓቃ። እግዚኣብሔር ዝደልየና ኢለኩም እየ። እግዚኣብሔር ዝደልየናሲ መንእሰያት ከለና እዩ፣ ምስ ኣረግና ኣይኮነን። ብመዓልታት ንእስነትካ ንእግዚኣብሔር ኣምላክካ እንታይ ግበሮ? ዘኩሮ እዩ ዝብል ቃል ኣምላኽ እምበር፣ ምስ ኣረግካሲ፣ ጥሮታ ምስ ወጻኻስ፣ ንእግዚኣብሔር ኣምላክካ እንታይ ግበሮ? ዘኩሮ ዝብል ጽሑፍ የለን። የለን። ብመዓልታት ንእስነትካ እዩ ዝብል። ብመዓልታት ንእስነትካ ንእግዚኣብሔር ዘኩሮ እዩ ዝብል። ስለዚ ስቕ ኢሉ እዚ ናይ ዓሻታት ምስላ ገለ ሰባት ዝብልኹም፣ ንእሽተይ ከለኻ ቸርሸርሽ ትብል ገለ ዝብል ሓሶት እዩ። ንእሽተይ ከለኻ እግዚኣብሔር እግዚኣብሔር ትብል። ከተርክበሉ እንዲኻ ድሓር። ሕጂ ፋን ዘይትሕልፍ ገለ ዝብልኹም ሰይጣን እዩ። መን ኣቋጺርካ ጽባሕ? ጽባሕ እኮ ናይ እግዚኣብሔር እዩ። ጽባሕ ከም ትነብር እኮ ዘቋጸረካ የለን። እግዚኣብሔር ዝሃበና ሎሚ እዩ። ክቐትለካ ምስ ደለየ እዩ ከምኡ ዝብለካ። ኣብ ኢዱ ክትኣቱ፣ ደሓር ኢድካን እግርኻን ብዝተፈላለየ ኣዲክሽን ይኣስረካ። ከመይ ጌርካ ትወጽእ? ዋላ ደሊኻዮ ከለኻ ሽዑ ኣሸጋሪ እዩ። ግን መንእሰያት ኮይንና ኢና ኣብነት ክንከውን ዝግብኣና። ቲቶስ ንባዕሉ መንእሰይ ነይሩ። ቲቶስ ካልኣይ ምዕራፍ ቁጽሪ 7 ድማ ከነንብብ ኢና። ቲቶስ ካልኣይ ምዕራፍ ቁጽሪ 7። ቲቶስ ካልኣይ ምዕራፍ ቁጽሪ 7፣ 7ን 8ን ሓደ እዩ ዘሎ። ከምዚ ይብል፣ ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ ብምርዘን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበር ኢልዎ። ሞዴል ኩን ኢልዎ። ሞዴል ኩን፣ ኣብነት ኮንካ ተረኸብ ኢሉ ንባዕሉ ንቲቶስ እንታይ ክገብሮ ከሎ፣ ጳውሎስ ክምዕዶ ከሎ ንርኢ። ስለዚ ንእስነትኩም ኣይትንዓቕዎ። ኣነ ደኣ ከመይ ገይረ እየ መንእሰይ ከለኹ፣ ንእሽተይ ከለኹ፣ ካልኦት ዓበይቲ እምበር ከምኡ ግበሩ ዘይኮነ፣ ኖ። ቃል እግዚኣብሔር ዛረበና ዘሎ፣ እዚ ኩሉ እዚ ክፍሊ ጽሑፍ ዘምጻልኩም ብዛዕባ መንእሰያት ተዛረበ። በርከ ርእስተይ እሱ እዩ። ሓይሊ ንመንእሰይ ክብሮት እዩ። እዚ ኩሉ ጥበባት፣ እዚ ኩሉ ሓይሊ የብልኩምን ማለት ክብረት የብልኩምን ማለት። ማንም ዝጻወተልኩም፣ ማንም ዘታልለኩም መንእሰያት ኢኹም ትኾኑ፣ እዚ ኩሉ ጥበባት ተዘይብልኩም። ዘመንኩም ኮንቱ እዩ ዝሓልፍ፣ ዘመንኩም ብላሽ እዩ ዝሓልፍ። ደሓር ነዊሕ ምስ ከድካ፣ ግዜኻ ምስ ተበልዐ ኢኻ ክትጠዓስ ትጅምር። ንስኹም እኮ ከሎ ገና ኢኹም ትልብሙ ዘለኹም። ጠቢብ ሰብ ብናይ ካልኦት ጌጋ እዩ ዝመሃር። ዓሻኸ ብናይ ገዛእ ርእሱ ጌጋ ይመሃር። እናተሰበርካ ትመሃር። ግደፍ እናተባልካ ዘይሰማዕካ፣ ባዕልኻ ኢድካ ኣብ ሓዊ ምስ ኣተኻዮ መሰንደደካሲ ትፈልጥ። ስለዚ መንእሰይ ክቐድሕ እዩ ዘለዎ፣ ካብ ካልኦት እዩ ክመሃር ዘለዎ። ሻብዓይ ነጥቢ እንሪኦ፣ በዓል ዓቢ ጸዓት ኩን ወይ በዓል ዓቢ ትግሃት ማለት፣ ጸዓት ማለት ትግሃት ማለት እዩ። ስለዚ በዓል ዓቢ ጸዓት፣ በዓል ዓቢ ትግሃት ኩን ኢልኩም ጸሓፉ። መንእሰይን ትጉሁን ማለት እዩ። ትግሃት ምስ መንእሰይ ክኸይድ ዘሎ ሪኢኹም። መንእሰይን ትጉሁን ክኸውን ኣለዎ። መንእሰይን ሌዝን ክኸውን የብሉን። መንእሰይን እንታይን? መንእሰይን ትጉህን ክኸውን እዩ ዘለዎ። ምስኡ ዝኸይድ፣ ምስ መንእሰይ ዝኸይድ ንሱ እዩ። ካልኣይ ቆሮንጦስ ሻምናይ ምዕራፍ፣ ካልኣይ ቆሮንጦስ ሻምናይ ምዕራፍ ቁጽሪ 16ን 17ን። ካልኣይ ቆሮንጦስ ሻምናይ ምዕራፍ ቁጽሪ 16ን 17ን ከምዚ ይብል፣ ግናኸ ቲቶስ ምዕዶና ሰሚዑ እብል ኣለኹ። ርኢኹም? መንእሰይ ምዕዶ እዩ ክሰምዕ ዘለዎ። ቲቶስ መንእሰይ ኣገልጋሊ እዩ ነይሩ ኢለኩም እዩ። ፖል ሲነር እዩ። ቲቶስ መንእሰይ እዩ። ስለዚ ፖል ክምዕዶ ከሎ ሰሚዕዎ ቲቶስ። ለባም እዩ ነይሩ ማለት እዩ። ቲቶስ፣ ግናኸ ቲቶስ ምዕዶና ሰሚዑ እብል ኣሎ። ምዕዶና ሰሚዑ በዓል ጸዓት ኮይኑ። እቲ በዓል ጸዓት ማለት በዓል ትግሃት ማለት። በዓል ትግሃት ኮይኑ፣ በዓል ጸዓት ኮይኑ እዩ ብገዛእ ፍቓዱ ናባኻትኩም ዝኸደ እሞ፣ ስለዚ ነቲ ምእንታኹም ኢሉ ኣብ ልቢ ቲቶስ እዚ ጸዓት እዚ ዘሕደረ ኣምላኽ ስብሓት ይኹን። ዋው! ቲቶስ ዘመስግን፣ ካልኦት ዘመስግኑሉ ህይወት ነይሩ። ህይወትኩምሲ ካልኦት ከመስግኑሉ ከለዉ ህይወትኩም ሪኦምሲ ከመይ ዝኣመሰለ ሰናይ ነገር እዩ ማለት። ቲቶስ ምዕዶና ሰሚዑ ኢሉ ጳውሎስ። ሓደ ማዕዳ ዝሰምዕ መንእሰይ እዩ ነይሩ። ማዕዳ ዝሰምዕ መንእሰይ እዩ ነይሩ። በዓል ጳውሎስ ክመኽርዎ ከለዉ ምዕዶኦም ዝሰምዐ ሰብ እዩ ነይሩ። ጸዓት ድማ ነይርዎ። ብቲቶስ ዝፍለጥ ኣብ ሓድሽ ኪዳን ተሪኢኹም ሓደ ናቱ ካራክተር፣ ሓደ ናቱ ባህሪ ትግሃት ዝነበሮ ሰብ እዩ። ትግሃት፣ ጸዓት ዝነበሮ ሰብ። እዚ ማለት ሰሪሑ ዘይደክም፣ ኣገልጊሉ ዘይደክም፣ ጎዩ ዘይደክም፣ ጸዓት ዝነበሮ። እምበርከ ትግሃት ዋና ነገር እዩ። ትግሃት ተዘይብልካ ንእግዚኣብሔር ከተገልግሎ ኣይትኽእልን ኢኻ። ትግሃት ተዘይብልካ ብዙሕ ነገር ክትገብር ኣይትኽእልን ኢኻ። ትግሃት ንሰብ ክቡር ገንዘቡ እያ ይብል መጽሓፍ ቅዱስ። በርከ ትግሃት ኣንጻር ትህኺት እዩ። ንሓደ መንእሰይ ትህኺት እንድሕር ወሪስዎ፣ ከርክበሉ እየ እናበለ እዩ ዝነብር። ጽባሕ ክገብሮ እየ፣ ንዓመታ ክገብሮ እየ፣ ከርክበሉ እየ እናበለ ብዙሕ ዕድላት ኣብ ህይወቱ ይሕልፍ። ራይ ብዙሕ ዕድላት፣ ብዙሕ ኦፖርቹኒቲ ኣብ ህይወቱ የሕልፎም ማለት እዩ። መንእሰይ ትጉህ ይኸውን ዘሎ። ትጉህ፣ ትጉህ ማለት ድማ ንነገራት ኣብ ግዜኡን ኣብ ሰዓቱን ዝገብር ማለት እዩ። ዝኽሰር ግዜ፣ ዝኽሰር ዘመን ክህልወኩም የብሉ። በቲ ክትመሃሩሉ ዝግብኣኩም ግዜ ክትመሃሩ ኣለኩም። በቲ ክትሰርሕሉ ዝግብኣኩም ግዜ ክትሰርሑ ኣለኩም። በቲ ከተገልግሉሉ ዝግብኣኩም ግዜ እንታይ ክትገብሩ ኣለኩም? ከተገልግሉ ክትክእሉ ኣለኩም። ትግሃት እዩ ወሳኒ። ትግሃት ኣንጻር ስንፍና እዩ። ኣንጻር ስንፍና እዩ። እቲ ናይ ጥበብ መጽሓፍ፣ መጽሓፍ ምሳሌ፣ መንእሰይ ድማ ጥበብ፣ ምስትውዓል፣ ፍልጠት ዝመሃረሉ መጽሓፍ ምሳሌ ብዛዕባ መንእሰይ ብዙሕ ተዛሪቡሉ ኣይኮነን? ገለ ገለ ጥቕስታት ክንርኢ ኢና። መጽሓፍ ምሳሌ ምዕራፍ 26። መጽሓፍ ምሳሌ ምዕራፍ 26 ቁጽሪ 13፣ ካብ 13 ክሳብ 16 ክንርኢ ኢና። መጽሓፍ ምሳሌ ምዕራፍ 26 ካብ 13 ክሳብ 16 ከምዚ ይብል፣ እቲ ሃካይ ኣብ መገዲ ኣንበሳ ኣሎ፣ ኤረ ኣብ ኣደባባይ ኣንበሳ ኣሎ ይብል። ራዩ፣ ሃካይ ሰብሲ እንታይ ይብል? ኣብ መገዲ እንታይ ኣሎ? ኣንበሳ ኣሎ። ኣብ ኣደባባይ ማለት ድማ ኣብቲ ዳውንታውን ሲ ኣንበሳ ኣሎ ብለካ። ንምንታይ መሲልኩም? ከይወፀ ምእንታ፣ ወፂስ ከይሰርሕ ሲ ኣንበሳ ኣሎ ዳውንታውን ከይትኸይድ ከይትብላዕ ብለካ ማለት። ከይትብላዕ ሪዝን የምፅእ፣ ምኽንያታት የምፅእ ማለት እዩ። ርኢኹም? ዘየለ፣ ዘየለ። ሃካይ ሰብ ዘየለ ምኽንያት እዩ ዝፈጥር። ዘየለ ምኽንያት። እምበርከ ኣንበሳስ ጫካ እዩ ሰፈሩ። ከመይ ገይሩ እዩ ዳውንታውን ዝመፅእ? ኣብ ኣደባባይ ኣሎ፣ ኣብ መገዲ ሰብ ይበልዕ ኣሎ ብለካ። ስለዚ ራዩ፣ መንእሰይ ክጥንቀቐሉ ዘለዎ ነገር ካብ ምኽንያት እዩ። ምኽንያት፣ ኮንቱ ዝኾነ ምኽንያት ንኸይትጎይ፣ ንኸይትፅዕት፣ ንኸይትተግህ፣ ንኸይትመሃር፣ ንኸይተገልግል፣ ንኸይትሰርሕ፣ ናብቲ ናትካ ራእይን ደስቲንን ንኸይትበፅሕ፣ ምኽንያት ዝበሃል ነገር ካብ ህይወትኩም ከተወግድዎ ኣለኩም። ሪዝንስ፣ ሓላፍነት ዘይምውሳድ። ቤተሰበ እዮም እኮ፣ መምሃራነ እዮም እኮ፣ እገለ እኮ፣ ኩስተ እኮ እናበልና፣ በቃ ምኽንያት እናፈጠርና፣ በቃ ንሕና ወላ ሓደ ነገር ከይገበርና ግዜና ስቕ ኢሉ ክብላዕ እዩ ዝደሊ ሰይጣን። ትፈልጥዎ ኣለኩም ኣቐዲሙ። መጽሓፍ ምሳሌ ዊስደም እዩ ዝምህረካ፣ ጥበብ እዩ ዝምህረካ። ስለዚ እንታይ ኢልና? ሃካይሲ ኣብ መገዲ ኣንበሳ፣ ኣረ ኣብ ኣደባባይ ኣንበሳ ኣሎ ይብል። ከምቲ ማዕጾ ኢሉ፣ ቁጽሪ 14፣ ኣብ ወንዶ ወንድኡ፣ ሃካይ እውን ከምኡ ኣብ ዓራቱ ይዛወር እዩ። ከተምኡስ ዓራቱ ኢሉ። ሃካይ ከተምኡ ኣበይ እዩ? ዓራቱ እዩ። እዚ ዝገርም ነገር እዩ እኮ። ካብዚ እኮ ጥበብ ኢኹም ትመሃሩ እኮ። ዝገርም ነገር እዩ። ማዕጾ ኣብ ወንዶ ወንድኡ እዩ ማለት፣ ማዕጾ እንታይ መሲልኩም? እዚ ማዕጾ ክንከፍቶ ከለና ምሽ ኣብቲ እንታይ ኣለዎ? ኣብቲ ጫፍ ሻርኔራ ኣለዎ ምሽ? እዚ ደዕጽዎን ዝኸፍቶን ድሕዞ እሱ ማለት እዩ። እቲ ወንዶ ወንዶ ዝብሎ ዘሎ ንሱ እዩ። እቲ ማዕጾ ኣብኡ እዩ ዝዛወር። ናብታ ተጌርካዮ ናብኡ ኸይድ፣ ናብዚ ተጌርካዮ ናብዚ፣ ካብኡ ኒኔው ክኸይድ ይኽእል ድዩ? ኣይክእልን። ኣብኡ እዩ ዝዛወር እቲ ማዕጾ። ሃካይ ከ ኣብ ዓራቱ እዩ ዝዛወር። ሕጂ ኸኣ እሞ ዝገደደ ከሎ ኣብ ዓራትካ ኾንካ ትሪኦ ብዙሕ ነገር ኣሎ። ኣብ ዓራትካ ኾንካስ ዓለም ክትዘራ ትኽእል ኢኻ። ኣብ ዓራትካ ኾንካ ዓለም ክትዘራ ትኽእል ኢኻ። ኖ፣ ንስኻትኩም ደስቲኒ ዘለኩም ሰባት እዮም። ንስኻትኩም ዓለማ እግዚኣብሔር ዘለኩም ሰባት ኢኹም። ንስኻትኩም እግዚኣብሔር ዝቐብኣኩም ጀነሬሽን ኢኹም። ኣሜን ዶ? ክትታለሉ የብልኩምን። ክትታለሉ የብልኩምን። ንስኻ ካብ ዓራትካ ምውራድ ካብየካ፣ ኢየሱስ እኮ ካብ ሙታን ይተስእ እኮ። ካብ መቃብር ይተስእ እኮ። ኖን ኮቦርታኻ ጣዒልካ ክትወርድ ኢየሱስ መቃብር ፈንቂሉ እዩ ተስእ። ናይ ትንሳኤ መንፈስ ድማ ተኻፊልኩም ኢኹም። ክብሪ ንእግዚኣብሔር። ኣሜን ዶ? ታባኻትኩም ዘሎ ክርስቶስ ንሱ ብርቱዕ እምበር ድኹም ኣይኮነን። ክብሪ ንእግዚኣብሔር። ኣሜን ዶ? ዘኽእል ግሬስ፣ ዘኽእል ጸጋ፣ ዘኽእል ሓይሊ ምሳኹም ኣሎ። ምሳኹም ኣሎ። ጸጋ ተዋሂብኩም። ንኹሉ ነገር ዘስዕር፣ ንኹሉ ነገር ዘጥሕስ፣ ንኹሉ ነገር ጸብለል ዘብል ግሬስ ተዋሂብኩም። ጸጋ ተዋሂብኩም። ስለዚ ካብ ህይወትና ከነርሕቆ ዘለና ነገር እንታይ ተልና? ስንፍና እዩ። ስንፍና፣ ትዕቢት ዝበሃል ነገር ካብ ህይወትና ከነርሕቆ ኣለና። ቀጺሉ 15 ከምዚ ኢሉ፣ ሃካይ ንኢዱ ናብ ጻሕሊ ይእትዎ እሞ ናብ ኣፉ ምምላስ ድኻም ይኾኖ ኢሉ። ራይ፣ ራይ፣ ራይ። ካብ ጻሕልስ ናብ ኣፍካ ኣኾሉ ስኒ ይብል ማለት እዩ። ኣኾሉ ስኒ። ብኹላሶ ድማ ኣይትጸግብን ኢኻ። ስለዚ ትዕቢት ዘበለ፣ ቸለልትነት ዘበለ ነገር ኩሉ ካብ ህይወትና ምኽንያት ዘበሉ፣ እዚኦም ሪዝናት ዘበሉ ነገር ካብ ህይወትና እንታይ ኢና ክንገብሮም ዘለና መሲልኩም? ከነርሕቆም ኢና ዘለና። ጥበብ እዩ ዝምህረና ዘሎ። ጥበብ፣ ጥበብ። ካልእ ድማ እንታይ ኢልኩም መሲልኩም? 16፣ ሃካይሲ ካብ ሸውዓተ ሰብ ብምስትውዓል ዝምልሱ፣ ንሱ ብጥበብ እንታይ ዝኾነ ዝበለጸ ይመስሎ። ሃካይ ሰብ ከምኡ ስማርት ሰብ ዘሎ ይመስሎን። ሶ ስማርት እዩ ዝመስሎ። በቃ፣ እምበርከ ዘይመስርሑ፣ ዘይምትግሁ፣ ካልእ ካልእ ነገር ዘይምግባሩስ ስማርት ስለ ዝኾነ እዩ ዝመስሎ። ስለዚ ምኽንያታት ዘበለ ካብ ህይወትና ኣወጊድና እንታይ ደኣ? ትግሃት ዝተመልኡ ሰባት፣ ትግሃት ዘለዎም። ትጉህ ሰብ ዶ ርኢኻ ኢሉ መጽሓፍ ቅዱስ። ንሱ ኣብ ቅድሚ ነገስታት እዩ ዝቐውም እዩ። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ኣሜን ዶ? ኣሜን ዶ? እወ፣ ቅልጡፍ ሰብ ርኢኻ ኢሉ። እወ፣ ንሱ ኣብ ቅድሚ ታሕቶት ሰባት ኣይቀውምን፣ ኣብ ቅድሚ ነገስታት እዩ ዝቀውም። ስለዚ ንእስነት ማለት ድማ እሱ እዩ። ንመንእሰይ ሓይሉ ክብረቱ እዩ ኢሉና። ሓይሉ ክብረቱ እዩ። ስለዚ ትግሃት ዘለዎም፣ ፍጥነት ዘለዎም፣ ዝጽዕቱ፣ ዝጎዩ፣ ዘገልግሉ፣ ንእግዚኣብሔር ዝነብሩ መንእሰያት ኢና ክንከውን ዝግብኣና። ምሳሌ 12 ቁጽሪ 27 ከኣ ከንበልኩም እዩ። ምሳሌ 12 ቁጽሪ 27፣ ሃካይ ነቲ ዝሃደኖ ኣይጠብሶን፣ ትግሃት ግና ንሰብ ክቡር ገንዘቡ እያ እዩ። ርኢኹም? ትግሃትን ትኺትን እዩ ዘነጻጽር። ሃካይ ነቲ ዝሃደኖ እንታይ ይገብሮን? ኣይጠብሶን ማለት እኮ እንታይ ማለት እዩ መሲልኩም? ግሮሰሪ ከይድኩም ምግቢ ገዚእኹም መጺእኹም ሲ ምስርሑ ጨንቀኩም። ካብ ድሰርሖስ ክድቅስ እየ ትብል። ግሮሰሪ ከይድካ ምግቢ ኣምጺእኻ ንምጥባሱ ይህከየካ። ከይበላዕካ ምሕዳር ይሓይሽ ትብል፣ ትጸናናዕ ማለት እዩ። ትግሃት ግና ንሰብ እንታይ? ክቡር ገንዘብ እያ ኢሉ። ትግሃት ገንዘብ እያ። ገንዘብ ድማ ይሽረፍ እዩ። ይሽረፍ እዩ። ገንዘብ ድማ ንብዙሕ ነገር እዩ ዝኸውን። ስለዚ ትግሃት ንሰብ ክቡር ገንዘብ እያ። ስለዚ ቲቶስ እቲ መንእሰይ እንታይ ነይርዎ? ትግሃት ነይርዎ። ቲቶስ ግና በዓል ዓቢ ጸዓት እዩ ዝብሎ። በዓል ዓቢ ጸዓት ዝብላ፣ በዓል ዓቢ ትግሃት ኮይኑ ይብል። ስለዚ እንድሕር ትጉህን መንእሰይን፣ ትጉህ መንእሰይ እንድሕር ኮንካ፣ ነዊሕ ዘመን ኣብ ቅድሜኻ ስለ ዘሎ፣ ኣብቲ ክትሰርሓሉ ዝግባእካ ትሰርሕ፣ ኣብቲ ክትመሃረሉ ዝግባእካ ትመሃር፣ ኣብቲ ከተገልግለሉ ዝግባእካ ተገልግል። ስለዚ ድጠፍእ ግዜ ኣይህልወካን። ድጠፍእ ግዜ ኣይህልወካን። ድሓር ግዜ እናኸደ እንከሎ እናለዓልካ ኢኻ ትኸይድ፣ እናደየብካ፣ እናደየብካ። ብዙሓት ሰባት ዝጠዓሱ እኮ ብዛዕባ ዝሓለፈ እኮ መንእሰይ ከለኹ ብኻ ተማሂረ። ሕጂ በየናይ ኣእምሮ ብለካ። መንእሰይ ከለኹ ብኻ ሰሪሐ፣ ሕጂ ደኣ በየናይ ሓይሊ ብለካ። መንእሰይ ከለኹ ብኻ ኣገልጊለ፣ ሕጂ ደኣ በየናይ ጉልበት እብለካ። ርኢኹም፣ ኩሉ እኮ ምስ ከደስ ንመንእሰይ እዩ ዝምነ። መንእሰይ ክኸውን እዩ ዝምነ። ምስ ተረዳእካ መንእሰይ ክትከውን ኢኻ ትምነ። በርገ ንግዜኻ ከም ዝግባእ ምእንታን ክትጥቀመሉ ማለት እዩ እኮ። ንስኻትኩም ግን ከሎ ገና ምድሪ ከይመሰየ ከሎ ካብ ሕጂ ኢኹም ትግሃት ከተርእዩ ዝግባኣኩም። ክብሪ ንእግዚኣብሔር። ሻምናይ ናይ መወዳእታ ነጥቢ ክንርኢ፣ ናይ ብዙሓት መዕረፊ ኾንካ ተረኸብ ኢልኩም ጸሓፉ። ናይ ብዙሓት መዕረፊ ኾንካ ተረኸብ። ፊሊሞን ቀዳማይ ምዕራፍ፣ ሓንቲ ምዕራፍ እያ ፊሊሞን፣ ቁጽሪ 4 ክሳብ 7 ዘሎ ከነንብቦ ኢና። ፊሊሞን ካብ ቀዳማይ ምዕራፍ፣ ሓንቲ ምዕራፍ እያ ፊሊሞን፣ ካብ 4 ክሳብ 7 ከምዚ ይብል። ኣታ ሓወይ፣ ልቢ እቶም ቅዱሳን ብኣኻ ስለ ዝቐሰነ፣ በቲ ፍቕርኻ ይብል ኣሎ፣ ብዙሕ ሓጎስን ህድኣትን ረኺበ እየ እሞ፣ እተን ንጎይታና የሱስን ንኹሎም ቅዱሳንን ዘለዋኻ ፍቕርን እምነትን ምስ ሰማዕኹ፣ ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥካ፣ እቲ ሕብረት እምነትካ ምእንቲ ክሰልጥ፣ ኣብ ጸሎተይ እናዘከርኩኻ፣ ኩሉ ሳዕ ንኣምላኸይ እመስግን ኣለኹ። ፊሊሞን መንእሰይ ግን ናይ ብዙሓት ሰባት መዕረፊ ነይሩ። ናብኡ ሰባት መጺኦምሲ ይጸናንዑ ነይሮም ማለት። ናብኡ ሰባት መጺኦምሲ ይዝነኑ፣ ይፍወሱ ነይሮም። ሰባት ናብኡ መጺኦምሲ ሕቶኦም ይምለሰሎም ነይሩ። ንብዙሓት ዘጸናንዕ፣ ንብዙሓት ዝሕብ፣ በቲ ፍቕርኻ እብሎ ኣሎ። ፈቃር ሰብ እዩ። ንብዙሓት ፍቕሪ ዝህብ ፈቃር ሰብ፣ በቲ ፍቕርኻ ኢሉ ልቢ እቶም ቅዱሳን ስለ ዝቐሰነ፣ ስለ ዝዓረፈ፣ ንስኻትኩም ድማ ናይ ብዙሓት መዕረፍቲ ኮንኩም። ክንደይ ብጭንቀት ዝተዋሓጠ መንእሰይ ኣሎ። ትፈልጡ ኢኹም፣ ብቐረባ ትፈልጥዎም ኢኹም። ክንደይ ሰላም ብምስኣን ድሳቐ መንእሰይ ኣሎ። ክንደይ ብሕቶ ዝተዋጠረ መንእሰይ እሞ ኣብ ዝተፈላለየ ኣዲክሽን ዝሕባእ። ባይ ዘ ወይ፣ ኣዲክሽን መሕብኢ ቦታ ኣይኮን። ኣዲክሽን ንባዕሉ ሽግር ኣይኮነን፣ ሽግር ኣይኮነን። ሰብ ናይ ኣዲክሽን ሽግር፣ ናይ ዝተፈላለየ ወልፊ፣ ናይ መስተ፣ ናይ ድራግ፣ ናይ ፖርኖግራፊ፣ ናይ ካልእ ካልእ ነገራት፣ እዚ ሽግር ኣለዎ ክበሃል ከሎ እሶም ኣይኮኑን እቶም ሽግር፣ ንሳቶም መሕብኢ እዮም። መሕብኢ። ሽግርካ ካልእ እዩ። ንኣብነት ሽግሩ ሰላም ምስኣን እንተኾይኑ ኣብ መስተ ከይዱ ይሕባእ። ምሉእ ምሸት ክሰቲ የምስ። ንምንታይ? ክሕጎስ፣ ክርስዖ፣ ነቲ ጭንቀቱስ ክርስዖ። ስለዚ ንባዕሎም እቶም ነገራት፣ እቶም ወልፍታት ንብሎም ዘለና መሕብኢ ቦታ እዮም። ኣብኦም ኢኻ ተሓቢእኻ ዘለኻ። ጫካ እዮም። ጫካታት እዮም ንሳቶም፣ መሕብኢ እምበር ሽግርካ ካልእ እዩ። ሽግርካ ካልእ። ሰብ ሰላም ምስ ረኸበ፣ ደስታ ምስ ረኸበ፣ የሱስ ምስ ረኸበ፣ ህይወት ምስ ረኸበ፣ ኣብ ጫካ ኣይሕባእን እዩ፣ ኣብ የሱስ እዩ ዝዓርፍ። ክብሪ ንኣምላኽ እዩ። ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ፣ ናባይ፣ ናባይ፣ ናባይ ንዑ፣ ኣነ ከዕርፈኩም እየ። የሱስ። ኣሜን። ኣነ ከዕርፈኩም እየ። ጾረይ ቀሊል እዩ፣ ኣነ ለዋህ እየ፣ ጾረይ ድማ ቀሊል እዩ ኢሉ የሱስ። የሱስ ዝጸውዓና ጾር ከሰክመና ኣይኮነን። የሱስ ዝጸውዓና ጾርና ክወስድ እዩ። የሱስ ዝጸውዓና ከጨንቐና ኣይኮነን። የሱስ ዝጸውዓና ከዕርፈና እዩ ጸዊዑና። ስለዚ ኣብ ትኽክል ሰፈር ኢኹም ዘለኹም። ኣብ ትዓርፉሉ ሰፈር፣ ኣብ ትኽክል ሰፈር፣ ኣብ ናይ ደስታ ሰፈር፣ ኣብ ናይ ሰላም ሰፈር። ብኻልኦት ክትቀንኡ የብልኩምን። ይሓልፈኩም ኣሎ ተኢሎምኹም ዝሓልፍ ነገር የለን። በጀካ ሓጢኣት ካልእ ነገር የለን። በጀካ ሞት፣ ጥፍኣት፣ ካልእ ነገር፣ ምንም ነገር ተርፈኩም ነገር። ስለዚ ንሰይጣን ክትቅድምዎ እዩ ዝግባእ። ዘመንኩም፣ ንእስነትኩም፣ ዕድሜኹም፣ ህይወትኩም ከይወሰደ ከሎ ንስኻትኩም ቀዲምኩም ግና ናይ ብዙሓት መዕረፍቲ ክትኮኑ። ኣሜን ዶ? ጸውዕዎም፣ ጸውዕዎም፣ ንዑ ናብ ናይ ዕረፍቲ ቦታ በልዎ። ንዑ ናብ ናይ ሰላም ቦታ በልዎ። ክንደይ ሰብ እኮ ከምቲ ዝበልኩኹም ተሓቢኦምሉ ዘለዉ ስፍራ እዩ እሱ እምበር ቀንዲ ድሌቶም ዕረፍቲ እዩ። መዓስ እየ ሰላም ዝርኢ? መዓስ እየ ደቂሰ ዝሓድር? መዓስ ሰብ፣ ራእይ፣ ሰብ እኮ ምንም ነገር እንተለዎ፣ ገንዘብ ተለዎ፣ ዝና እንተለዎ፣ ሽም ተለዎ፣ ዝተፈላለየ ነገር ተለዎ፣ ሰላም ተዘይብሉ እኮ ዋጋ የብሉን። እንታይ ገብረልካ? ዝና እስኻ ናይ ሃሊውድ ስታር ኮንካ። ኣነ ኣብ ሎስ ኣንጀለስ ነዊሕ ዓመት ተቐሚጠ። ክንደይ ሴሌብሪቲ ግን ከምዚ ብደገ ንስኻ ትሪኦም ከይመስለካ ብኸኒና እዮም ዝድቅሱ። ሰላም ዘለዎም ከይመስለካ፣ ደስታ ዘለዎም ከይመስለካ። ማይክል ጃክሰን እኮ ኦቨርዶስ ኮይኑ እዩ መይቱ። ኦቨርዶስ፣ ኦቨርዶስ ዝኾነሉ ምኽንያት ግን ትፈልጥዎ ኢኹም እንታይ እዩ? ንድቃስ እዩ። እቲ ዝወስዶ ዝነበረ መድሃኒት ሲ ከደቁሶ ይከኣል። ስለዚ ተወሳኺ፣ ተወሳኺ፣ ተወሳኺ ደልዩ ሃበኒ ብሎ ነይሩ እቲ ዶክተሩ። በርካ ክድቅስ ኣይክእልን፣ ክድቅስ ፈጺሙ ኣይክእልን። ካብዚ ዝኸፍእ ሞት ኣሎ። ንሕና እኮ ብሴዳ ኢና ንድቅሶ። ራእይ ሽም ከይህልወኩም ይኽእል እዩ፣ ዝና ከይህልወኩም ይኽእል እዩ፣ ገንዘብ ከይህልወኩም ይኽእል እዩ። ካብ ሰላም ንላዕሊ የለን። ሃሌሉያ። ሰላመይ ይበኩም ኣለኹ፣ ሰላመይ ድማ ሓድገልኩም ኣለኹ። እቲ ኣነ ዝበኩም ሰላም ከምቲ ዓለም እትቦ ሰላም ኣይኮነን፣ ካባኹም ድማ ዝወስዶ የለን ኢሉ፣ የለን ኢሉ። ገንዘብ የብልካን ማለት ሰላም የብልካን ማለት ኣይኮነን። ራዩ፣ ብገንዘብካ ዓራት ኢኻ ክትገዝእ ትኽእል፣ ብገንዘብካ ግን ድቃስ ኣይግዛእን፣ ኣይግዛእን። ብገንዘብካ መኪና ክትገዝእ ትኽእል፣ መኪና ክትገዝእ ትኽእል ኢኻ ብገንዘብካ፣ መኪና ግን ደስታ ኣይተምጽእን። ተምጽእ ድያ? ልክዕ ምስ ኣተኻ እታ ትምነያ መኪና ምስ ኣተኻ ታኒካ ምዃና ኢኻ ትፈልጥ። ከመይ ጌርካ ትልኩም? ኣይኖ፣ ኣይኖ፣ ዜሮ ማይሌጅ ካዲላክ ኤስከሌተር ዘዊረ፣ ዜሮ ማይሌጅ። ኣይኖ፣ ምስ ኣተኻያ ታኒካ። ሰብ እዩ በቲ ደገ ዝርእየካስ መን እዩ ዝብል። ንስኻ ግን ናቲንግ፣ ምንም ኣይኮንካ። ምንም ኣይኮንካ። ስለዚ ራእዩ ኣይትታለሉ። ምሳኹም ዘሎ ይበልጽ። ክብሪ ንእግዚኣብሔር። ኣሜን ዶ? ምሳኹም ዘሎ ይበልጽ። ምሳኹም ዘሎ ሰላም ይበልጽ። ምሳኹም ዘሎ ደስታ ይበልጽ። ምሳኹም ዘሎ ዕረፍቲ ይበልጽ። ኣባኹም ዘሎ ወዲ ኣምላኽ ይበልጽ። ክብርና ይበልጽ። ስለዚ እንታይ እየ ዝብል ዘለኹ? ጽቡቕ ምርጫ ኢኹም መሪጽኩም ዘለኹም። ኣብ ቤቱ ተተኸሉ፣ ኣብ ቤቱ ከዓ ልምዑ። ኣብ ተተኸልኩሞ ሰፈር ዕበዩ። ኣብ ተተኸልኩሞ ሰፈር፣ ኣብ ተተኸልኩሞ ሰፈር ልምዑ። ኣብ ዝተተኸልኩሞ ሰፈር ዕበዩ። ክብሪ ንእግዚኣብሔር። ክብሩ ብህይወትኩም እናወሰኸ ክኸይድ እዩ። ሓይሉ ብህይወትኩም እናወሰኸ ክኸይድ እዩ። መጎሱ ብልዕሌኹም እናወሰኸ ክኸይድ እዩ። ኣብ ትኽክል ቦታ ኢኹም ዘለኹም። ኩላትና ንጸሊ። ሃሌሉያ። Thank you, Lord. Thank you, Lord. Thank you, Lord. ኣመስግንዎ ንጎይታ። ብግዜ ንእስነተይ ስለ ዝረኸብካኒ የመስግነካ ኣለኹ በሉ። ሃሌሉያ። ብግዜ ንእስነተይ ምድሓንካ ኣብ ህይወተይ ስለ ዝተገልጸ የመስግነካ ኣለኹ በሉ። ሃሌሉያ። ማጃቶ ሳፓንታካ ሳፓዲያ ላባንቶ ሶፒድ። ሃሌሉያ። ኣብ ጽቡቕ ቦታ ዕጫ በጺሕኩም እኮ። ዳዊት ከምኡ ኢሉ፣ ኣብ ጽቡቕ ቦታ ዕጫ በጺሕኒ፣ ነቲ ዝበጽሓኒ ዕጫ ድማ እተጽንዖ ንስኻ ኢኻ ኢሉ። ክብሪ ንእግዚኣብሔር ይኹን። ኣብ ጽቡቕ ቦታ ዕጫ በጺሕኩም፣ ዘይትጠዓስሉ ምርጫ። ሃሌሉያ። ዘይትጠዓስሉ፣ ዘይትጠዓስሉ። እናሓደረ፣ እናሓደረ፣ እናሓደረ ክሐጉሰኩም እዩ። እናሓደረ፣ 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 እናሓደረ። ሃሌሉያ። እስከ ብዘለናዮ ተሲእና ከነመስግን ኢና። ንውሑዳት ደቃይቕ ኣመስግንዎ ንጎይታ፣ ንውሑዳት ደቃይቕ ክብሪ ሃብዎ፣ ኣመስግንዎ። ሽሙ ይባረኽ። እቲ ዝመረጸኩም፣ እቲ ዝሓረየኩም፣ እቲ ዝጸውዓኩም ጎይታ። ሃሌሉያ። ንሱ ክጓስየኩም፣ ንሱ ክረድኣኩም፣ ንሱ ክድግፈኩም ምሳኹም እዩ ዘሎ፣ ምሳኹም እዩ። መገድኹም ክምድምድ፣ ቀቅድሜኹም ክኸይድ፣ ውግእኹም ድማ ክዋግኣልኩም፣ ኣብ ሰልፍኹም ድማ ክስለፍ፣ ክድግፈኩም እዩ። ኣጆኹም ተወከልዎ፣ ክድግፈኩም እዩ። ዘለኩም ቻሌንጅታት ኩሉ ጎይታ ክድግፈኩም። ኣሜን ዶ? ኣነ ቀቅድሜኻ ክኸይድ እየ፣ ንድንኩር ዘበለ ደኣ ሰጥ ከብሎ እየ ኢሉ። ንዘለኩም ቻሌንጅ ጎይታ ባዕሉ ቴክ ኬር ክገብሮ እዩ። ክብሪ ንእግዚኣብሔር። ኣሜን ዶ? በቃ ልበይ ውረሶ በልዎ። ልበይ ውረሶ፣ ኣእምሮይ ውረሶ፣ ህይወተይ ውረሶ፣ ዘመነይ ውረሶ በሎ። ዘመነይ ውረሶ በልዎ። ሃሌሉያ። ዘመነይ ኣብ ቤትካ ይወዳእ በልዎ። ዘመነይ ኣብ ቤትካ ይወዳእ በልዎ። ሃሌሉያ። ማጃካ ዳኮሬ በሄዲያ ካሳታይ ሌሞቶ ሳፓዲያ ላባጋንቶ ሴፔዲያ ላባጋንቴ ሴፔዲያ ላ። ሃሌሉያ ሎርድ፣ ሃሌሉያ። Thank you, Lord. ጽሊ ኣለኹ ብጎይታ ብየሱስ ክርስቶስ ስም እግዚኣብሔር፣ ስለዞም መንእሰያት ጽሊ ኣለኹ እግዚኣብሔር ኣምላኽ። መንፈስካ ይዳህስሶም እግዚኣብሔር ኣምላኽ። የዕንቶም ይብራህ፣ ኣእዛኖም ይከፈት ብስም የሱስ እጽሊ ኣለኹ። ንልቦም እግዚኣብሔር ኣምላኸ ክድህስሶ ጽሊ ኣለኹ እግዚኣብሔር ኣምላኽ። ዕላማኻ ኣብ ህይወቶም ይገሃድ፣ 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 ይገሃድ። ኩሉ ናይ ዲያብሎስ ሓሶት ካብ ኣእምሮኦም ይድምስሶ ኣለኹ። ይደምሰስ። ሰይጣን ዝሓሰዎም ዘበለ ሓሶት የፍርሶ ኣለኹ። ብጎይታ ብየሱስ ክርስቶስ ስም እግዚኣብሔር ኣምላኸ ክብርኻ ኣብ ልዕሊኦም ይዘርጋሕ እግዚኣብሔር። ዘመኖም ተቆጻጸሮ፣ ህይወቶም ተቆጻጸሮ እግዚኣብሔር። ሜጃ ታባ ካትያ ሳታ ብመንፈስካ ይመልኡ፣ ብሓይልኻ ይመልኡ፣ ብክብርኻ ይመልኡ። የዕለቕልቆም ብህላውነትካ እግዚኣብሔር። ብመንፈስካ የዕለቕልቆም፣ ብክብርኻ የዕለቕልቆም። ክፉእ ኣይርከቦም። መለኮታዊ ሓለዋኻ ኣብ ልዕሊኦም ይዘርጋሕ። ሰናዮም ዘይደሊ፣ ጽቡቖም ዘይደሊ እግዚኣብሔር፣ ኩሉ ናይ ጸልማት ሓይሊ ይሰብሮ ኣለኹ ዝተሰብረ። መደብ ሲኦል፣ መደብ ኣጋንንቲ እግዚኣብሔር ካብ ህይወቶም ካንስል ይኹን፣ ካንስል ይኹን፣ ካንስል ይኹን፣ ካንስል ይኹን፣ ካንስል ይኹን። ዘጨንቖም ዘበለ ኩሉ ይነቐል ብስም የሱስ። ፍርሓት ዘበለ ካብ ህይወቶም ይነቐል፣ ይነቕሎ ኣሎ። ፍርሓት ዘበለ ካብ ህይወቶም ይነቐል፣ ይነቐል ብስም የሱስ። ይነቐል። ኣብ ምእታዎም፣ ኣብ ምውጾም፣ ኣብ ምድቃሶም፣ ኣብ ምትስኦም ዝዋግኦም ዘበለ ኩሉ፣ ኣብ ኣእምሮኦም እግዚኣብሔር ዝመጽእ ዘበለ፣ ዘይናትካ ዘበለ ሓሳባት፣ ልዕል ዝበለ ሓሳባት፣ ምስ ፍልጠት ኣምላኽ ዝጻላእ ዘበለ ሓሳባት የፍርሶ ኣለኹ፣ የፍርሶ ኣለኹ። ልቐቕ ኣእምሮኦም ብጎይታ ብየሱስ ስም። ልቐቕ ሓሳቦም ብጎይታ ብየሱስ ስም። የእምሮኦም ነጻ ይኹን፣ ሓሳቦም ነጻ ይኹን፣ ህይወቶም ነጻ ይኹን። ኢልካባዳ ሳታ ያላባንቶ ሳፓድ ያላባን። ሃሌሉያ፣ ሃሌሉያ፣ ሃሌሉያ። ንዳዊት ባርያይ ረኺበዮ፣ ብቅዱስ ዘይተይ ድማ ቀቢኤዮ ከም ዝበልካ እግዚኣብሔር፣ ይረኸቡ፣ ይረኸቡ፣ ይረኸቡ። መንፈስካ ይርከቦም እግዚኣብሔር ኣምላኽ። ሓይልኻ ይርከቦም ብጎይታ ብየሱስ ስም። ናይ መንፈስ ቅዱስ ዘይቲ ኣብ ልዕሊኦም ይፍሰስ እግዚኣብሔር። ህይወቶም ይለምልም፣ ተስፋኦም ይለምልም፣ ዘመኖም ይለምልም፣ ንእስነቶም እግዚኣብሔር ይለምልም። ብጥበብ ይመልኡ፣ ብምስትውዓል ይመልኡ፣ ብሓይሊ ይመልኡ። መለኮታዊ ፍቕርኻ ኣብ ልቦም ይንደድ፣ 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 ይንደድ። ፍቕርኻ ኣብ ልቦም ይንደድ እግዚኣብሔር ኣምላኽ። ኢልካባዳ ሳታ ያንታ ያጀ ሜልካቦ ሳፓዲያ ላባ ጋንቶ ሶፔዲያ ላባ። ንብዙሓት ንምድሓን ግበሮም፣ ንብዙሓት ንመልሲ ግበሮም፣ ንብዙሓት ንፈውሲ ግበሮም እግዚኣብሔር ኣምላኸ። ጽሊ ኣለኹ እግዚኣብሔር፣ መራሕቲ ኮይኖም ይተስኡ፣ ኣገልገልቲ ኮይኖም ይተስኡ እግዚኣብሔር ኣምላኽ። ማልካ ጃታ ላባ ካሳታ ያካድያ ሌቦርዶ ሶፔ። ኣብ ህይወቶም ዘቐመጥካዮ ዝተፈላለየ ፖቴንሻል፣ ዝተፈላለየ ብቕዓት፣ ዝተፈላለየ ህያብ፣ ዝተፈላለየ እግዚኣብሔር ጊፍት ይገለጽ ብስም የሱስ። ይውጻእ፣ ይውጻእ፣ ይገለጽ እግዚኣብሔር ኣምላኽ ይጽሊ ኣለኹ። ዘመኖም ኩሉ ዝተባረኸ ይኹን ብኢየሱስ ክርስቶስ ሕያው ስም። ሃሌሉያ። እግዚኣብሔር ስሙ ይባረኽ። ክልተ ሓበሬታ ኣለዋን እሞ ነን ኢልና ኣመስጊና ክንወድእ ኢና። ዓንተወይ ኣብ መተንባህታ ከም ዝበልኩም እተን ናይ ኣገልግሎት ወረቐት ንመልአን ኣብ ድሕሪት ኣብ ጣውላ ባስኬት ኣላ እሞ ኣብኣ ግደፍወን ኢኹም። ካልእ ድማ ሎሚ ፕሮግራም ናይ መንእሰያት ኣለና። ጽቡቕ ናይ ፌሎሺፕ ናይ ድራር ግዜ ኣለና እሞ እቲ ኣድራሻ ኣብቲ ናይ መንእሰያት ቫይበር ፖስት ኮይኑ ኣሎ። ከምኡ ድማ ራይት ዘይትገብሩ ንዓና ርከቡና፣ ምስቶም ራይት ዝገብሩ ምስኦም ክንከይድ ኢና። እግዚኣብሔር ስሙ ይባረኽ። ክብሪ ንኣምላኽ ንሃብ። ሃሌሉያ። ክነመስግኖ ኢና። ስለቲ ቃሉ ዝመጻልና እግዚኣብሔር ተመስገን ንበሎ። ሃሌሉያ። ጎይታ ተመስገን፣ ሎሚ ስለተዛረብካና ተመስገን። ሃሌሉያ። ተባረኽ ጎይታ ኢየሱስ። ሎሚ ንክብረት ክንከውን እግዚኣብሔር ኣቦ ስለተዛረብካና። ሃሌሉያ። ንእስነትና ማንም ስለ ዘይብለጸሉ እግዚኣብሔር ሎሚ ስለ ንውስን ጎይታ፣ ንእስነተይ ዘመነይ ንዓኻ ስለ ዝህብ ጎይታ ተመስገን ንበሎ። ሃሌሉያ። ሎሚ ከምልጠና ስለ ዝመጸ። ሃሌሉያ። እግዚኣብሔር ስሙ ይባረኽ። ተባረኽ ንበሎ። ነመስግነካ ኣለና ጎይታ። ሎሚ እቲ ጽቡቕ ውሳኔ፣ እቲ ክቡር ውሳኔ ክውስን ጎይታ ሎሚ ስለተዛረብካኒ ጎይታ እግዚኣብሔር ኣመስግነካ ኣለኹ። ሃሌሉያ። ጎይታ ንስኻ እሙን ኢኻ። ነቲ ዝወሰነ፣ ነቲ ዝተኣመነካ ንስኻ እሙን ኢኻ። ሃሌሉያ። ንድኹም ሓይሊ፣ ንስሉፍ ድማ ብርታዐ ትህብ ኣምላኽ ኢኻ እሞ እግዚኣብሔር ኣቦ ኣመስግነካ ኣለኹ። ጎይታ ንመንእሰያትና ንዓናን ከምኡ ስለ ትገብረና ተመስገን። ሃሌሉያ። ስለ ተተስኣና ጎይታ፣ ንኽቡር ነገር ስለ ትገብረና ጎይታ ነመስግነካ ኣለና። እግዚኣብሔር ኣቦ ስለ ባርያኻ ነመስግነካ ኣለና። ዘመኑ ኩሉ ዝተባረኸ ክኸውን ጎይታ ንጽሊ ኣለና። ቤቱን ኣገልግሎቱን እግዚኣብሔር ኣቦ ንስኻ ስለ ትባርኾ ጎይታ ብሽም የሱስ እጽሊ ኣለኹ። ካብ ኩሉ ክፉእ ድማ ስለ ትሕልዎ ጎይታ እግዚኣብሔር ኣቦ ኣብ ዝኸዶ ዘበለ ምቕናዕን ምስላጥን ድማ ስለ ዝኾነሉ ጎይታ የመስግነካ ኣለኹ። እግዚኣብሔር ኣቦ ብነገር ኩሉ ንስምካ ንባርኽ። እግዚኣብሔር ኣቦ እቲ ናይ ፌሎሺፕ ግዜ ድማ እግዚኣብሔር ኣቦ ንስኻ ብኹሉ ስለ ትርከበልና ነመስግነካ ኣለና። ክብሪ ኩሉ ንዓኻ ይኹን። ብሽም እተፍቅሮ ወድኻ የሱስ ክርስቶስ ስም ኣሜን።